ንዓኹም ይኹን። ኣብ መላእ ዓለም ኮንኩም መደብና ትከታተሉ ዘለኹም ክቡራትን ፍትዋትን ተዓዘብትና፣ እዚ ትዕዘብዎ ዘለኹም ዋካ ቲም እዩ። ኣብ ዋካ ቲም ኣብ ነፍሲ ወከፍ ክልተ ሰሙን ቶክ ሾው ምስ ዝተፈላለዩ ዓበይትን ፍትዋትን ዝኾኑ ስነ ጥበባውያን ሒዘ ዝቐርበሉ ፕሮግራም እዩ። ሕጂ ከም መቐጸልታ እዚ ፕሮግራም ሓንቲ ጋሻ ክትህልወና እያ። ኩላትና ኣብ ገዛውትና ኣደይ ብጫ ትበሃል ጓል ገዛውቲ ግድነት ኣላ። በታ ኣደይ ብጫ ምስ ሓለፍካ ገለስ ግድነት ንብል። ሕጂ ግን ናይ ብምልእና ኣደይ ብጫ እታ ኦሪጂናል ኣደይ ብጫ ሒዘ መፅየ ዘለኹ። ፅጌ፣ እንኳዕ ደሓን መፃኺ። እንኳዕ ደሓን ፀናሕካ ወለዋ። ከመይ? ፅቡቅ ኣለና። ሰላም ዲኹ ኣሎ? ሰላም ኣማን ኩሉ። መጀመርያ ደጊመ ደጋጊመ ነዚ ፕሮግራም እዚ ንኸነዳሉ ኢለ ምስ መፃኹ ዝገበርክለይ ትሑት ኣቀባብላ ብሽመይን ብሽም ኣብ መላእ ዓለም ኮይኑ መደብና ዝከታተል ዘሎ ተዓዛቢና ከመስግነኪ እፈቱ ፅጌ። ኣነለ። ምዕርግ ኢልክለይ ከዓ መፂኺ። ፀቢቐ ዶ? ብጣዕሚ። ተኳሓሒለ ዶ? ደስ ኢሉካ ዝኽዳነይ? እዋ፣ ብጣዕሚ። ናይ ብሓቂ ስሒቡካ? ብሓቂ። ብኸመይ መሪፅክዮ? ኣነ ከም ሄኖክ ሕጂ ከምኡ ክትብለኒ ከለኻ ናይ ብሓቂ እንዲ ደስ ዝብለኒ። እዋ። ማለት እዩ፣ እቶም ደቅና ንኣሽቱስ ኣብ ከምዚታት ጠሚትኩም ፅቡቅ ገለ ገለ ክትብልዎ ዝኽዳን ናይ ኣዴታትና። ብርግፅ። ብጣዕሚ ደስ ዝብለኒ። ግድነት። እዚ ብኸመይ መሪፀ መሲልካ? እዋ። ቅድም ቅድም እዚ ክዳን ሓበሻ፣ ጥልፊ፣ ዙርያ ገለ ዝበሃል እዋ። ናይተን ምዕሩጋት ዓባያታትናን ኣዴታትናን እዩ። እዋ። ክዳንና እዩ። ናህና እዩ። ክዳን ባህልና እዩ፣ በቃ ናይ መማዕረጊና እዩ። እሱ ኮይኑ ሕጂ ይፈላለ እዩ። ገለ ዙርያ ጥራይ ኣብ ኣኹሎ ትኽደና፣ ገለ ጥልፊ ዕጥርጥር ትገብር፣ ገለ ዝርዝር ትገብር፣ ትፈላለዩ ኢኻ። ስታይላት ዳውፅኻ፣ እዋ። ሕጂ እዚኣ ኣነ መምረፂተይ እዋ። መብዛሕትኡ ግዜ እዛ ኣከዳድና እዚኣ ኣብ ምስልምና ሃይማኖት ዘለዋ፣ ብፍላይ ከዓ ጀበርቲ እየን ዘዘውትርኣ። እዛ ኣደሬ ጌርካ ፃዕዳ ክዳውንቲ ገለ ክሪኤን ከለኹ ማራ እየ ዝፈትወን። ማራ እየ ዝፈትወን። ብጣዕሚ ደስ ዝብለኒ። ክዳን ሓበሻ ተኸዲንካ ምቕራብ ከዓ ባህ እዩ ዝብለኒ ኩሉ። ሕጂ ነዚኣ ምርፅ ኣቢለ፣ ዋይ፣ እዚ ናይ ኣዴታተይ ክዳን ናይ ኩላትና ኣዴታት ጋዕደ የብሎ፣ ናይስ። ጋዕደ የብሎ ገለ ኢለ ከምዚ ትኽድን ኣቢለ መፅእ። ሕራይ ገበርኪ። ናብቲ ዕላልና ክንኣቱ። ኦኬ። ኮሜድያን ኢኺ። ከማን ኮሜድያን ብኮሜድያኑ ሲ ካብተን ኣለዋና ኢልና ንምክሓለን ዓበይቲ ስነ ጥበባውያን ኮሜድያናት ኢኺ። ፅገ ንዝሃብካያ ካራክተር ናብ ኮሜዲ ተማዊታ ናብ ኮሜዲ እያ ተምፅኦ። ናብ ኮሜዲ ንክትእትዎስ ሽግር ዝበሃል የብላን ገለ ክበሃል ሰሚዐ። ከመይ እያ እዛ ቴክኒክ? እንታይ መሲልካ? ሓደ ከምዚ ውሽጣዊ ተውህቦ ክህልወካ ኣለዎ። ከምዚ ሰሪሕካ ፀጊንካ ተምፅኦ ነገር ኣይኮንን እዩ። ዋላ ኣርቲስት እየ ክትብል ተኾንካሲ ኣርቲስት ብሓይሊ ክትገብራ ኣይትኽእልን ኢኻ ነብስኻ። ገለ ውሽጣዊ ተውህቦ እንድሕር ኣለካ ግን ፀሓፋይ ዲኻ፣ ሰኣላይ ዲኻ፣ ደራፋይ ዲኻ፣ ኮሜድያን ዲኻ፣ ትራጀዲ ዲኻ ኩሉ ትገብር ኣምላኽ ዝሃበካ ኢኻ ትገብር። ሕጂ ኣነ ከም ኣተዓባብያይሲ ከምኡ እየ ማለት ከም ተፈጥሮይ ይፃወት እየ፣ ይስሕቕ እየ፣ የላግፅ እየ፣ ይቐድሕ እየ። ከምኡ ዓይነት ባህርያት ኣለኒ ካብ ንእስነተይ። ሕጂ ምስ ከምኡ ተኣሳሰረ ንዝኾነ ነገር ካብ ዕቱብ ነገር ስርሒ ክትብለኒ ከማን ኣብ ኮሜዲ ተፀግዐ ስራሓት ወይ ከዓ ኮሜዲ ሙሉእ ክሰርሕ ባህ ይብለኒ። ንዕኡ ንክገብር ከዓ ሓቂ ዘረባ ሓይሽ ዋላ ኣብ ህይወተይ ዋላ ኣብ ገዛይ ድዩ ዋላ ኣብ ደገ ድዩ ዋላ ኣብ ፅርግያ እንዳኸድኩ ሽዑ ገለ መለ ብዙሕ ነገር ካራክተር እንዳስተባሃልኩ ክኸይድ ኣብቲ ዘድልየኒ እዋን ሽዑ የእቱ። ስእሊ ኣይስሕቶን እየ። ካራክተርስ ብዙሕ ኢኻ ትረክብ ኣብ ዕዳጋ ኣቲኻ ብፍላይ ብዙሕ ኢኻ ትረክብ። ሕጂ ሽዑ ኣይጥቀመሉን። ኣብታ ተድልየካ እዋን ምስ ተዋህበትካ እታ ጠባይ ግን ሒዝካያ ትፀንሕ እሞ ሽዑ ትጥቀመላ። ብጣዕሚ ፅቡቅ። ናይስ። ቅድም ቀዳድም ትቕ ኢለ ናብቲ ሕቶ ገለ መለ ከይደሲ ብልዕለይ ስተይለይ ንዓኹም ኢለ ኣነ ዝታ ዝቀራርብ ዘለኹ እዚ ሽሻይ እዚ። ኩሉ ናይ ጋሽ ባርካ፣ ኩሉ ኸ ናይ ጋሽ ባርካ እዩ ትፍርያት። እንታይ ደኣ? ጋብኡ፣ ዓካቱ፣ ዓካቱ፣ ፉሉ። ፉሉ ገለ መለ። እወ፣ ኩሉ ተምሩ። እንተኾንካ ኢኻ ትዓብር ዘለኻ ትብሉኒ ዝነበርኩም፣ ነዚ ንወዲ ከምዝን ከምዚ ገይሩ ክቕርበልኩም እየ። ውይ፣ ደሓን፣ ደሓን፣ ደሓን ሄኖክ ዋርሲ። ደሓን ኣንታ ጠጠም፣ ሄኖክ ጠጠም ክብሉኻ ነይርዎም ከዓ ካብ ዋሪ። ኣነ ሲ እንታይ ይገርመኒ፣ ከምዚ ክሓስብ ከለኹ፣ ኣብዚ ድሕሬና ዝመፁ ዘለዉ ወለዶ እዞም ንኣሽቱ ዘይፈልጥዎ ነገር ክበዝሕ መዓት እዩ። ብዙሕ ነገራት ክንጠቅስ ንኽእል ኢና። ሕጂ ደሓን ብዛዕባ እዛ ዘለና ክንዕልል። ብዛዕባ ፅገ ሕጂ ዘይፈልጥዎ ነገር ኣሎ። ፅገ ከመይ ከመይ ኢላ እያ መፅያ? መጀመርታ እንታይ እያ ነይራ ገለ? ደራፊት ምንባርኪ ይፈልጡን እዮም። ኣይፈልጡን እዮም እዞም ንኣሽቱ። እዞም ንኣሽቱ ገለ። ከመይ እዮም ነይሮም እቶም ናይ ደርፊ ስርሓትኪ፣ ኣልቡምኪ ገለ እስኪ ዕልል ብዛዕባ? ብዛዕባ ደርፍታተይ ካብ መበቆል ማለት ኩሉ ግዜ እንደ ዝደጋግሞ እቲ ዘረባ፣ ናይ ድምፂ ዓቕመይሲ ካብ መዝሙር እንዲ ዝብገስ ዘማሪት ስለ ዝነበርኩ፣ እቲ ደማዕበልኩዎ ቀንዲ ግን ኣብ ህዝባዊ ግንባር እያ። ከም ደራፊት ዝተፈለጥኩስ ኣብ ህዝባዊ ግንባር እየ። ኣብ ህዝባዊ ግንባር ከም ደራፊት ብዙሕ እየ ሰሪሐ። ብዙሕ ደርፍታት ሲ ኣብ ብርጌድ 23 ፆቴካ ኣለዉ፣ ደረስቲ ኣለዉ፣ ደረስቲ ዜማ በዓል ወዲ ዛግር፣ በዓል ብርጌድ፣ ገጠምቲ ነይሮምና። ኮታ ናይ ኩልኻ ተሓባቢሩ ግን ደራፊት ፅገ ተኽለሰንበት ተባሂለ ይፅዋዕ። ሕጂ እቲ ደርፍታቶም ሕጂ ክዝክሮ ከለኹ ከም ደራፊት ኣነ ተሰይመሉ፣ ደራፊት ተባሂለ ክፅዋዓሉ ጥራይ ከማን ኣይደልኒ። መን ገጢሙልኪ? ወዲ እምባፍረሰ፣ ኣፈወርቂ፣ ኣክላ ክብል ኣለኒ። ከምኡ ደስ ይብለኒ። እቲ ዜማ ኸ መን ዘይሙልኪ? ወዲ ዛግር፣ ብርጌድ። ከምዚ ክብል ከለኹ ናይ ሓባር ስራሕ፣ ናይ ሓባር ስራሕ ድመስልዎ የለን። ስለዚ ኣብ ብርጌድ 23 ኣብ ሜዳ ብዙሕ ሰሪሐ። ድሕሪ ናፅነት ከዓ ሰሪሐ ማለተይሲ ብፍላይ ምስ ሹሻን ባንድ ሸሞንተ ኣዋልድ ኮይና ተጠርነፍናላ ባንድ ነይራህና ናይ ኣዋልድ። እሳ ዓባይ ዕድል እያ ነይራ። ኣብ ኤርትራ ጥራይ ዘይኮነ ኣብ ኣፍሪቃ፣ ኣብ ኣሜሪካ ናይ 7 ወርሒ ቱር ዝገበርናላ እዋን ነይሩ። ዓቢ ዕድል ኢና ኣጋጢሙና ማለት እዩ። ስለዚ ኣብኡ ሰሪሐ፣ ክልተ ኣልቡም ኣለዋኒ ክሳብ ሕጂ። እታ ቀዳመይቲ ኣልቡመይ ፅቡቅ፣ እቶም ቀዳሞት ወለዶ ብፍላይ እዞም ካብ ቀዳማይ ዙርያ እስካብ 10ይ ዙርያ ዘለዉ ከባቢታት እዛ ካሴተይ ፅቡቅ ገይሮም እዮም ዝፈልጥዋ። ሓደ እንታይ ኢሉ ንመስለካ? ዋላ ንሳቶም ማለት ገለ ዓበይቲ ማለት እየ ዘይፈልጡ ንምዃኖም ዝፈለጥኩሲ፣ ገለ ገለ ኣብ ቲቪ ጠጠው ኢሉ እንዳረኣየኒ ከሎስ እቲ ደርፍስ ደጊመዮ እንዳሰማዕኩስ ኢለ ቀፂለ ምስኡ። ሕጂ ንኤልሳ ኪዳነ ፈትዋ እዩ እቲ ወዲ ከም ደራፊት። ቲፎዞ ናታይ። ቲፎዞ እየ። እንታይ ኢለኒ? እውይ ፅገ ክጥዕም ድምፅኺ፣ ብእውነት ተትደርፊ ንኤልሳ ኪዳነ ምተወዳደርክያ ነርኪ ኢሉኒ። ከም ዘይፈልጠኒ ብርግፅ የረጋጊፀ ሽዑ። እንታይ መሊስክሉ? ኣይትፈልጥንን ኢኻ ማለት እዩ ገሬ ገለ ኢለ፣ ገሬ ኢሉ ናይ ብሓቂ ገሬ። ደሓን ናይ ኤልሳ ኪዳነ ከማን ክፍትኖ እየ፣ እንድሕር ዘዋፅኣኒ ኮይኑ ክደርፈ እየ። ግን ኣይትፈልጥንን ኢኻ ማለት እዩ እምበሪ ምስ ኤልሳ ኪዳነ ፈታቲነ ነይረ እየ ገለ ኢለ ስሒቐዮ። ከምዛ ናተይ ገይርዎ። ሓቆም እዮም ዘይከታተሉ እንድሕር ኮይኖም ወይ ካብቲ ሞያ ቁሩብ እንድሕር ፍንትት ኢልካ ስነ ጥበብ ከቢድ እዩ። ደራፋይ ኮንካ ተዋሳኣይ ኮንካ ቁሩብ ክትፍንተት የብልካ። ኮንቲኒቲ ክህልዎ ኣለዎ። ኣብቲ ቴምፖ ክትፀንሕ ኣለካ። ኩሉ ግዜ ክትፀንሕ ኣለካ እሞ ይትበሉ። ሓንቲ ካብታ ንዓይ ኣብ ገለ እዋን ወፂአሉ ዝነበርኩ ካብዚ ዓዲ፣ ኣብ ኤሮጳ ማለት እዩ፣ እታ ትስምዓኒ ዝነበረት እዚ ኩሉ እዋን ጎስጒስካሉ፣ ደሪፍካሉ፣ ኣብ ገድሊ ኮንካ ኩሉ ነገር ጌርካ፣ ሕጂ እዚ ወለዶ እዚ ከይፈለጠኒ ድየ ደኣ ክመውት? ብጣዕሚ ትስምዓኒ ነይራ። ብድራማን ብደርፍንሲ እቲ ወለዶይሲ ክፈልጠኒ ኣለዎ እምበር ክሰርሕ ኣለኒ እየ ድብል ነይረ። ግን ዕላማ ስለ ዝነበረኒ በፂሐ ክመፅእ ናብኡ ጥዕና ሃበኒ ደኣ እምበር የርክበሉ እየ ካብ ነይረ። ናይ ብሓቂ ኣምላክ ሂቡኒ ኮይኑ ናይ ብሓቂ ኮይኑለይ ማለት እዩ። ተመስገን። ተመስገን። ኣብ ገለ ስራሕ እንታይ ርኢ ነይረ? ኣብ ናይ ችቸሮ ስራሕኩማ ነይራ ናይ ሴካፋ ገለ። ኣብኡ ገለታ ተፃወትቲ ናይ ደገ ክትፀወ ናይ ዓለም። እንታይ ተፃሒፉ ተዋሂብኪ ወይስ? በዓል ድሮግባ፣ በዓል ፋብሪጋዝ፣ ኣይወ መተዓቢተይ ኮይኖም ይስምዑኻ እኳ። በዓል ሻባላላ። በዓል ሻባላላ ናይ ሕማመይ። እውይ በስመ ኣብ። እዚኦም መማህርተይ እዮም። ከምኡ ኮይኖም ይስምዑኒ። እዚኦም ተፃሒፎም ተዋሂቦም ኮላስ ቁርሲ ኣፋፍኖት ገለ ኣለኮ ኮይኑ። እዚ ናይ ስፖርት ዝሰምዮም ዝነበርኩ ስማት ንዓይ ተፃሒፉ እዩ ሂቡኒ። ስፖርት ድባል ኣይፈልጣን እየ። ኩዕሶ ክርኢ ከሎ ሰብ ገለ ክብል ከሎ ብዚ ባራትን ገለ ክንደይ ዓቕሊ ኣለዎም ገለ እየ ድብል። ሳይክል ገለ ክፃወቱ ከለዉ ክሓልፉ ከለዉ ሙሉእ መዓልቲ ጠጠው ኢሎም ድውዕሉ ኣለዉ። ኣነ ሓደ ካብኣቶም እንዴ። ኦኬ፣ ሙሉእ መዓልቲ ካብ ሰዓት 8 ክሳዕ ሰዓት 2 ብቐዳማይ ጠጠው ኢሎም ውዒሎም። ኣነ ከዓ ብሓንቲ ቦታ ሕልፍ ኢለስ 5 ደቂቕ ጠጠው ኢለ ከምዛ ንፋስ ፊው ኢሎም ሓሊፎም ነቶም ሳይክል። ንመን እየ ክርኢ? እንታይ እዮም ኣንታ ሙሉእ መዓልቲ ጠጠው ኢሎም ድውዕሉ ዳ? ክገርመካ እዚ ኩሉ ተገቲርካ ውዒልካ ኣብ ሰዓት ገለ እዮም ሓሳብ ከባኢሎም ሕልፍ ንብሉኻ። ንዓኽ ንርኢ። ከይንውሓልካ ዳዕና ንበሪ። ከምታ ናይ ጃንሆይ ገይሮም ኢላትኒ ጓለይ። ቆልዓ ከለኹ ጃንሆይ ክኣትዉ ከለዉ ነስመራ ሙሉእ መዓልቲ ሰዓት 7 ካብ ኣዲስ ኣበባ ከይተበገሱ ኮታ ጃንሆይ ዘይተበገሱን ካብ ገዝኦም ሰዓት 7 ይጠጠው ድብል ሰብ ካብ ኤርፖርት ስጋብ ግቢ ማለት እዩ። ከይተበገሱ እሶም ገይሮም ዘለዉ። የለውን፣ ኣብ ዓዶም እዮም ዘለዉ። ሕጂ ሰብ ኣብኡ ስራዕ ምሽ፣ ሕጂ ኣነ ቆልዓ እየ፣ ሓፍተይ ሒዛትኒ ቤት ትመፅእ፣ ገጀረት እዩ ገዛና፣ ኣብታ ቀይሕ ባሕሪ ቤት ትምህርቲ። እሶም መዓስ እዮም ድሓልፉ መስለካ? ከባቢ ሰዓት 1 እዮም ድሓልፉ። ጃንሆይ። ሰብ ግን ሰዓት 7 ጠጠው ብል። ሕጂ ተፀቢና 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 ከምዚ ኢኻ ትብል፣ ከይሓልፉኻ ከምዚ ኢሉ ምሉእ መዓልቲ ክሳዱ ከምዚ ገይርዋ ዋዕልቲ ሰብ። ሕጂ ኣብቲ ከባቢ ሰዓት 1 ምስ ኮነ ጠምየ። መንግስተ ሰማይ ተዋርሳ ሓፍተይ መዋቲታ። ሕጂ መንግስቲ ጠምየ ኢልያ። ሕጂ ፀፀኒሓ እንታይ ትብለኒ፣ ንሳ እውን ንባዕላ ንእሽቶ እያ። ፅንሒ ክመፁ እዮም፣ ፅንሒ ክመፁ እዮም ትብለኒ። ሕራይ ኣይተፃወርኳን ግን ቆልዓ ኮይና ኣነ መንግስቲ ጠምየ፣ መንግስቲ ጠምየ ምስ ኣብዛሕኩላ ሽዑ በቲ ድሕሪት ሻሂ ትሽቅጥ ኣለዋ። ኣቲ ማዕረይ ነዛ ቆልዓ ብሓንቲ ባኒ ሃብለይ ክትብል ነታ ባኒ ከምዚኣ ኢላ ክትቅበላን ጃንሆይ ክሓልፉ ንሓንቲ ኮይና። እዚ ኩሉ እዚ ኩሉ ተፀቢቓ። እዚ ኩሉ ሙሉእ መዓልቲ ተፀቢቓ። ሕጂ ናይ ስፖርት ነገር ከዓ ከምኡ እዩ። ፊው ኢሉ ሓደ ትካይድኦም ብጣዕሚ እዩ ዝገርመኒ። ካልኣይ ነገር ናይ ስፖርት ኣምር የብለይን፣ ሓቂ ዘረባ ሓይሽ። ሕጂ እቲ ዝበልካኒ ፅሒፎም እዮም ዝብሉኒ። ታንታን እዩ ፀሓፊኡ። ናይ ታንታን እያ ናይ ታንታን እዩ ስራሕ። ግን ኣብቲ ስራሕ፣ ኣብቲ ቃውማ፣ ኣብቲ ዘራርባ ገለ እሷ ናተይ ሞያ ስለ ዝኾነ የፍትሞ። ሕጂ ንኣብነት ኣብቲ ኮስቲም እታ ንኣብነት እታ ተገምጠልኩላ መዓልቲ ሲ እቲ ኮስቲም ዝገበርክዎ እቲ ካልሲ ካልሳቶ ገይረ ነበርኩ። ብላዕሊ ሓፂር ስረ ገይረ፣ ክዳነይ በፂ ወፂኡ ገለ፣ እዚታት ኩሉ ባዕለይ ይገብሮ። እቲ ፅሑፍ ግን ብምሉኡ ታንታን ፅሒፉ ይህበኒ፣ ኣነ ከዓ የፅንዖ ማለት እዩ። ታንታን ከዓ ዕሉል ደጋፋይ። ብጣዕሚ ብጣዕሚ ንፉዕ ኢኻ፣ ንፉዕ እዩ ብጣዕሚ፣ ታንታን ንፉዕ እዩ። ነዊሕ ኢና ኣብ ኣርሰናል ብሓንሳብ ነዊሕ ተጣሚትና ኢና ፊት ንፊት። ንዕኦም ንወዝ ገይሩሎም፣ ንዓይ ግን ንዕብራን ገይሩ ነቲ ንኣርሰናል ምድጋፍ። ብዝኾነ ከምዚ እዩ እምበር ናይ ስፖርት ኣምር ገለ የብለይን። ፈትዎ ግን ስራሕ ኮሜዲ ስለ ዝኾነ ተኣሳሲርካ። ብጣዕሚ ፅቡቅ። ጉዕዞ ንዓዲ ጥልያን እዩ ነይሩ እቲ መገሻኺ። ዳስኞራ ኣትየ ነይረ ገለ ክትብል ገለ ሰሚዐክ ነይረ ሽዑ ስራሕ። ኣብቲ ዳስኞራ ትደርፍለን ገለ ነይርክ ዶ ወይ ስቕ ኢልካ ሰጥ ኢልካ ስራሕካ ምስራሕ ጥራይ ነይሩ? ኣብኡ እንታይ ድየ መስለካ፣ መብዛሕትኡ ግዜ ኣነ እቲ ዝበዝሕ ግዜ ምስ ኣረገውቲ እየ ሰሪሐ። ኣረጋውያን ከዓ ኮፍ ኢልካ ኢኻ ትሕልወን። ኣብ ሰዓታት መግበን ትሕልወለን፣ ሰዓታት ድቃሰን ትሕልወለን፣ ሰዓታት ጠዓሞተን ትሕልወለን። ከምኡ እዩ እቲ ስራሕ፣ ዋላ ሓንቲ ካልእ የብልካን። ሕጂ ይስሕቅ ግን፣ ምክንያቱ ኣነ ኣብቲ ዝኣተኽዎ ቦታ እቶም ጥልያን ዝነበርክዎም መሓዙት ኤርትራውያን እዮም ነይሮም። ሕጂ መሓዙት ኤርትራውያን ስለ ዝነበሩ እቶም ኤርትራውያን ከዓኒ ኣነ መን ምዃነይ ከዓ ነግርዎም እዮም። ደራፊት ምዃነይ፣ ተዋሳኢት ምዃነይ፣ ሰርሕ ከም ዝመፃኹ፣ ቆልዓ ከም ዝገደፍኩ ኩሉ ነግርዎም እዮም። ሕጂ ኣዝዮም እዮም ብክብረት ዝጥምቱኒ፣ ሓቂ ዘረባ ሓይሽ። ሕጂ ምስታ ሰበይቲ ሓደ ሓደ ግዜ ንስሕቕ ንፃወት ገለ ገለ። ሓንቲ ግዜ ግን ናይ ገለ እዋን ቤቢሲተር ሰሪሐ ምስ ቆልዑ። ሕጂ ካሴት ካብ ቴፕ ኣውፅኤ ይፈልጥ ናይ ቀፃሊ ናይ ዓድና ትሰምዕ ክሰምዕ ርኢን እሞ እንታይ ክትሰምዕ ዘለኻ፣ እዚ ናይ ዓድና ደርፊ እዩ፣ ከመይ እዩ እስከ ርኢና፣ ናይ ሳዕስዒት ናይ ዓድና ከርእየኩም ገለ እየ ድብላ። ሕጂ ኣነ ሽም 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 ገለ እየ ድብላ። ሕጂ እቶም ቆልዑ እታ ሓንቲ ጓል 12 ዓመት፣ ሓደ ወዲ 9 ዓመት እዮም ነይሮም። እታ ቆልዓ መፅያ ሕጂ ሲም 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 እያ ትብል፣ ንታሕቲ እያ ትኸይድ ታሕቲ። ሕጂ እቲ ቀሺ ባባ ናይ ኤርትራ ንስዕሳዕ ኣለና ገለ እዩ ዝብሎ ነቦኖ። ሕጂ ከምኡ ይዘናጋዕ ገለ መለ። ደሓር መዛሙር ከዓ እፈቱ እየ። መዛሙር ናይ ዝኾነ ይፈቱ። መዝሙር ወሊዐ ክመፅእ ከለኻ ደርፊ እዩ ዝመስሎም። ነቲ መዝሙር ከዓ ስዕስዕሉ ገለ እየ ድብሎም። ሕጂ ምስ ከምኡ ቁሩብተይ ተሓንጎለይ ክስታይ ይገብሮ ነይረ። በይነይ ክኸውን ከለኹ ከዓ ዋላ መስትያት ድራማታት ሰርሐ። በይንኺ ባዕልኺ? እወ፣ እታ ትምኒተይ ግን ኣምላኽ ድሃበኒ ድሕጎሲ ከምዛ ዝበልኩኻ ንገለ ወለዶ ናይዚ ናይ ሕጂ ሓድሽ ወለዶስ ከይፈለጠካ ክትእለ ካብቲ ሞያ የጉሄኒ ስለ ዝነበረ ምስ ኢሳያስ ከምዚ ክሰርሕ እየ፣ ምስ ቢቶ ቢቶ ከምዚ ክሰርሕ እየ፣ ምስ ኮስቶ ከምዚ ክሰርሕ እየ፣ ከምኡ ጥራይ ነይሩ ዘረባይ። ኣጋጣሚ ቢቶ ቢቶ መንግስተ ሰማያት ተዋርሶ መይቱ ፀኒሕኒ፣ እቶም ካልኦት ፀኒሖምኒ ግን ተዓዊተ ማለት እዩ። ብጣዕሚ ፅቡቅ። እቲ ናይ ሜዳ ዝነበረ ስራሓትኩም ከ፣ ማለት እቲ ንምዕቃቡ ገለ እቲ ቀንዲ ተራ ናይ መንግስቲ እኳ ተኾነስ ንስኹም ከም ውልቀ ሰባት ከቶም ሰራሕቱ ኣፍረይቱ ገለ ንምዕቃቡ ትወስድዎ ነገራት ኣሎ ዶ? ኣሎ ኣሎ፣ ብፍላይ ሕጂ ኣሎ። እንታይ ማለት የመስለካ? ብውልቂ ከምዚ ደረፍቲ ሕጂ ከም በዓል ፍሒራ፣ ዘማች፣ ወዲ ትኹል ገለ ዝሕደስዎ ደርፍታቶም ከማን ኣለዉ። ሕጂ እዚ ብምሉኡ እቲ ትሕዝቶ ናይ ህዝባዊ ግንባር ስለ ዝኾነ ንህዝባዊ ግንባር ኣፍቂድካ ኢኻ ትሕድሶ። ዋላ እቲ ደረፍናዮ ደርፍታት ገለ ዋላ ባዕለይ ይግበሮ ዋላ እቲ ሓደ ግበሮ እቲ ሓደ ግበሮ ዋኒን ናይ ህዝባዊ ግንባር እዩ። ከምኡ ስለ ዝኾነ ሕጂ ህዝባዊ ግንባር እንድሕር ኣፍቂዱ እሞ ፅቡቕ ፋይናንሻል ክስታይ እንድሕር ኣሊካ ትሕድሶ ኢኻ። ሕጂ እቲ ዝበዝሕ ከምኡ ዓቕሚ ስለ ዘይብሉ እዩ ስቕ ኢሉ ዝሪኦ። ገለ ገለ ደርፍታት እውን ብንኣሽቱ ገይሩ ገለ ምንታት ከማን በቲ መንግስቲ ዝግበር ነገራት ኣሎ። ሕጂ ግን ንሕና እውን ተበጊስና ኣለና። ንሕና ተበጊስና ኣለና። ብፍላይ ማእከላይ ባህሊ ዝነበርና፣ ማእከላይ ጨንፈር ባህሊ ዝነበርና ተኣኻኺብና እቲ ዝነበረ ብምልኡ ደርፍታትናን ድራማታትናን ገለ ኣሐዲስና ናብቲ ሓድሽ ወለዶ እንደገና ክንዝርግሖ ፅቡቕ ድልውነት ጀሚርና ኣለና። ቁሩብ ናይ ፋይናንሻል ፀገም ክህልወና ክእል እዩ። ክሲታት እዩ፣ ሕፅረት ኢድ እዩ ክሳይ ዝገብረካ እምበሪ ብምሉእና እቶም ኣባላት ኣለና። ብውልቂ ከቲ ናትክን ዝነበረ ኣልቡማት ገለ ከ ሪሚክስ ንክትገብርዮ ገለ መደባት ኣሎ ድዩ? ኣነ ይብል እንዴ ገለገለ ደርፍታት ኣለዋ ሕጂ ዝሓስበን፣ ብፍላይ ስየለይለይ ካልኦት ገለገለ ደርፍታት እውን ኣሎ። ብፍላይ ስየለይለይ ግን እታ ዝፈትዋን ዝብህጋን ደርፈይ ስለ ዝኾነት ክገብራ ይደሊ። ከምዚ ዝብለካ ግን ዓቕሚ እዩ ዝሓፅረካ። ዓቕሚ ስለ ዝሓፅረኒ መደባት ኣብ ቦትኡ ኣሎ። ብፍላይ እቲ ናይ ሜዳ ዝነበረ ግን ክሕደስን ናብ ነበረ ካብቲ ዘለዎ ንላዕሊ ኣፀቢቕካ ሰሪሕካ ናብቲ ሓድሽ ወለዶ ንክትፍንዎ ተተሓሒዝናዮ ኣለና። ጀሚርና ኢና። ብጣዕሚ ፅቡቕ። እሞ ፅጌ በዛ ኣጋጣሚ እዚኣ ሲ ኣነ እንታይ ክብለኪ ደልየ፣ ኣነ ደርፍታት ሪሚክስ ተገበርኩ ድምፀይ ኣይጠራጠሩ። እወይ ኣነ፣ እወይ ኣነ፣ እንታይ ኢኻ ሪሚክስ ክትገብሮ? ብመልቀስ ዓይኒ ወላ ኣታ ወሪ ብኸመይ ኢኻ ክትደርፍ? ኣብ ኣክሽን ኮይና ዘለና ኣብ ዩቱብ ሰቒልክያ እዛ ድምፂ የብልካን ትብል። በጃኻ እዋ ኩሉ ሰብ እኮ እዩ። ኣብ ባኞ ተትሰምዕኒ ነርካ ምሰካሕክኒ። እንዳወኻ እንዳወኻ እንታይ ማይ ውዒካ ወይ ዝሒልካ ውይ ገለ ክትብል ከለኻ ማዕረ ማዕረ ምስ ትደርፊ ዶ ወላዕኽዎ እምበር ማዘር ፋዘር ገለ ከይተረፉ እዮም ኣብቲ ደገ ወፂኦም። ኣነ ክመኽረካ ከም ንእሽተይ መጠን ደራፋይ ኖ ደራፋይ ደራፋይ ከይትኸውን በዛ ሒዝካያ ዘለኻ ኮሜዲኻ ጥራይ። ኮሜዲ ጥራይ ደይኮነ ኣነ ብካልእ እውን ፈልጠካ እየ። ስታንዳፕ ኮሜዲ ክትሰርሕ ከለኻ ኮሜዲ በይኑ፣ ስታንዳፕ ኮሜዲ በይኑ። ስታንዳፕ ኮሜዲ ክትሰርሕ ከለኻ ከዓ ካብቶም ኣለውና ዝበሃሉ መንእሰያት ምዃንካ ከምዚ ናዳ ከይመስል ስታይ ስለ ዝገበርና እምበር ብተስፋ ዝፅበየካ ሰብ ስለ ዝኾንካ ኣብዚ ፅቐጥ። ጥቕባል ፅጌ። ኣለኻና ደርፊ ግን ደርፊ እዋይ ደሓር ክትሰብ ተኸውን እዛኑ ኣበይ ናይ ሕክምና ከይደ ሕከም ናይ እንዳ እዝኒ። ሓዳሽ ቻናል ከም ዝገበርካ ነጊርካኒ። ሕጂ ከማን ንዕለል ኣለና ማለት እዩ። ግን ኣነ እንታይ ሓስብ ነይረ፣ እስኻ ንእሽተይ ኢኻ፣ ኣባጋግሳኻ ብሕጂ ኢኹም ሓደ ኢልኩም ክትባጋገሱ ኖ ዓቕሚ ኣለዎ ድዩ፣ ከመይ ክገብሮ እዩ ገለ ኢለ ይሓስብ ነይረ። ከመይ ትኸይድ ከመይ ኣለ እንተኾነ ኣምላኽ ሓግዘኒ ኢልካ እንድሕር ተበጊስካ ፀገም ዝበሃል ኣብ መገድኻ የለን። ነዚ ሒዝካ ግን ኣብ ጎንኻ ክትሕግዞ ኣለካ። ሕጅስ እንታይ ከመይ ትኸይድ ኣለኻ? ኣምላኽ ይመስገን ከምዚ ዝበልክዮ ፅጌ እወ ቅድም ቀዳድም ከምኡታት ክትሓስብለ ኢኺ በቃ እዚ ቆልዓስ ክእሎ ዶ ክትጭነቕለይ። ይሓስበልካ ናይ ብሓቂ። ብከምዚ እኒ ደኣ ድኾርዕ ደኣ ኣለውን ዝብል ከቢድ እዩ ሓቅኺ። ሕጂ እንታይ ኢና ንገብር ዘለና መሰረቱ ከምዚ ኣነ ሓደ ፕሮዲሰር ኮይነ ንሓደ ናይ ፊልም ንምቕላስ ገለ ኣይኮነን እቲ ዕላማይ ዘሎ ቀዳማይ ዕላማይ ሲ ወይ እቲ ኢንካመይ ናተይ ንኽዕቢ ገለ ኣይኮነን። ዝስርሑ ዘለዉ ስራሓት ሲ ሓንቲ መጠርነፊት ክገብረሎም ዋንነት ናተይ ሲ ፖርትፎሊዮ ክገብር ዝዓይነቱ እዩ። ክንደይ ገንዘብ ኣለኪ ፅገ ተይለክስ ቦርሳ ክርኢ ኣቢልኪ ክሽሕ ኣለዋ እንትብል 200 ምስ ክስቶን 50 ምስ ክስቶ ገለ ይኮንክን ትዕልሚ። ሕጂ ንኸምኡ እዩ መጠርነፊት እያ እቲ ናትካ ዋንነት ትበሃል ስራሕ ሲ ሓንቲ መቐመጢት መእከቢት ትከውን እያ። ብኡ መጠን ከዓ ሽዑ እቲ ዕቤቱ እንዳረኣኻ ከዓ ከም ኣድላይነቱ ክትጉስጉሰሉ ክትዓብየሉ ትኽእል ነገር ትሓስብ። መሰረቱ ግን ክብደቱ ርዱእ እዩ። እግዚኣብሄር ግን ኣሎ። ከምኡ እዩ። ንበፅሖ ኢና። ኩሉ ከማኻ ስለ ዝኾነ እግዚኣብሄር ክሕግዘኒ ኢልካ ተበጊስካ ኣለኻ። ንዕኡ እምነት ኣሕዲርካ ኺድ። ኣጆኻ ኸዓ ኣብ ጎንኻ ኣሎ። ሕራይ ናብ ሜዳ ክመልሰኪ ፅጌ። ባህሊ ሲ እንታይ ይብሉ ኣብ ሜዳ ሓደ ግንባር እዩ ዝብል ኣበሃህላ ኣሎ። መዓስ ክንደይ ነይሩ እቲ ህዝቢ ኣብ ምንቃሕ ዝፃወቶ ዝነበረ ተራ ንሰራዊት ሞራሉ ኣብ ምምላስ ዝገብሮ ዝነበረ ተኣሽሙስ ማዕረ ክንደይ ነይሩ እቲ ኣበርክትኡ? ባህሊ ኣብ ሜዳ ብፍላይ ከዓ ኣብ ናይ ህዝቢ ምጉስጓስ ዓብዪ ሓያል ዝኾነ ተራ እዩ ዝፃወት። ልክዕ ከምቲ ናይ ብረታዊ ትሕዝቶ ብብረት ጌርካ ትቃለሶ ንፀላኢ፣ ብባህሊ እውን ዓቢ ነገር ክትዓመም ትኽእል ኢኻ። ባህሊ እንተ ደኣ ጎስጒሱ፣ ባህሊ እንተ ደኣ ሰብ ወዲቡ፣ ባህሊ ሰብ እንተሰሊፉ እሞ ተጋዲሉ፣ እቲ ዝተጋደለ እኳ እዩ ዝትኩስ። ተረዲእካኒ? ምስ ተጋደልካ እኳ ኢኻ ትትኩስ፣ ገፅ ንገፅ ምስ ፀላኢ ትራኸብ ኣብ ኲናት። ስለዚ ባህሊ እቲ ቀዳማይ ሓባሪ ናይቲ ህዝቢ እዩ ማለት እዩ። ባህሊ መስትያት እዩ። ባህሊ ኩሉ ነፀብራቕ ናይቲ ህዝቢ እዩ። ባህሊ ስነ ምግባር እዩ። ባህሊ ኩሉ ከታ ኩሉ ስለ ዝኾነ ኣጠቓሊሉ ድሕዞ። ምናልባት ባህሊ ክበሃል ከሎስ ብኸበሮን ብኽራርን ርኢካ ሰብ ትደርፍ ገለ በቃ ተፃዊትካ ሳዕሲዕካ ጥራይ ምኻድ መስሎ ኸውን ገለገለ ማለት እዩ። ባህሊ ግን ንሱ ጥራይ ኣይኮነን። ባህሊ ጎስጓሲ እዩ። ባህሊ መሃሪ እዩ። ስነ ጥበባዊ ማለት መምህር ማለት እዩ። ስነ ጥበባዊ መምህር እዩ። ስለዚ ብሓደ ሸነኽ ጥራይ ክትሪኦ የብልካን። ንኣብነት ሕጂ በጋጣሚ ከምዚታት ክነግረካ፣ ኣብዚ ሕጂ ዘለናዮ ወለዶ ማለት እየ። ኣሽቱስ ብባህሊ ደራፋይ ኮይኑ ክረአ ክሰኣል ገለ ኣብ ህዝቢ ክፍለጥ ከምኡ ጥራይ ዝደሊ ሰብ ኣሎ። ንሪኦም ኢና። ተዋሳእቲ ኣለዋ። ተዋሳእቲ ይዋሳእ እሞ ሽዕኡ ኣብ ስክሪን እንድሕር ተራእየን በቃ። ምስ ዓበያ ክዋሳእ ዘይደልያ ሰባት ኣለዋ። ዕብየት ምስ ወሰኻ ክንዳና ምስ ኮና ክቕፅልኦ ዘይደልያ ኣለዋ። ጥራይ በታ መልክዐን ክዳነን ሜክኣበን ገለ ገለ ክኸዳ ደልያ፣ ተረዲእካኒ? ብጀካ ናይ ከተማ ናይ ገጠር ክዋሳእ ዘይደልያ ሰባት ኣለዋ። ሕራይ እዚ ኣብ ምውሳእ ናይ ተውህቦ ሕቶ እዩ። ኣለዋ ብርቱዓት መንእሰያት ኣነ ዘድንቐን ሕጂ ንኣሽቱ ኣለዋ። ከዓ ገሊአን ከዓኒ ብጀካ እዛ ናይ ከተማ በታ ጠባየን እንድየን ዝኸዳ ኣለዋ። ኣነ ብወገነይ እዚ ዝግበር ዘሎ ፊልምታት ሕጂ ዝስራሕ ዘሎ ናይ ንኣሽቱ ኣነ ኣየድንቖን እየ፣ ማለት ኣይዕግበንን እዩ ንዓይ። ብጠባይካ ዶ ተዋሳኢ ትበሃል ኢኻ? ብጠባይካ? እታ ጠባይካ ደኣ እሞ ጠባይካ እንድያ። ኣዘራርባኻ እሳ እያ፣ ኣካይዳኻ እሳ እያ፣ ኣከዳድናኻ ክትቅይር ትኽእል ኣለካ ንሰብ ክትእምን። ክትቅይር ገፀ ባህርያት ቀይርካ እንተቐሪብካዮ ንህዝቢ እዩ ንዓኻ ተዋሳኢ ደብለካ። ቀይርካዮ ኣለኻ እቲ ባህሪ፣ ቀይርካዮ ኣለኻ እቲ ጠባይ እምበር በታ ዘለኻ ሄኖክ ሄኖክ ኮንካ እንድሕር ቀሪብካ ሄኖክ ኢኻ ኩሉ ግዜ ንዓይ ማለት እዩ። ስለዚ ሲ እቲ ባህሊ ነፀብራቕ ናይቲ ሕብረተሰብ ስለ ዝኾነ፣ ዓቢ መምህር ከዓ ስለ ዝኾነ ስነ ጥበባዊ ኣዝዩ ኣብቲ ስነ ምግባር ክከታተል ዘለዎ። ኣነ እንድሕር ስነ ጥበባዊት ኮይነ ተዋሳኢት ኮይነ ኣብ ስክሪን ክምህር ንህዝቢ ክውድብ በቲ ከዓ ካልእ ተግባራት ትገብር ድሓድር እንድሕር ኮይነ ኣነ እንታይ እሞ ክገድፎ ኣለኒ እቲ ሞያ፣ ምግዳፍ ሓይሽ። ስለዚ ካብ ኩሉ ተኣለ፣ ፃድቃን ኮንካ ኺድ፣ እዚኣ ኢልካ ደኒንካ ትሒትካ ንህዝቢ ፈሪሕካ ኣይኮንኩን ዝብል ዘለኹ። ግን እቲ ስነ ምግባር ክትሕዞ ኣለካ፣ ነቶም ድሒረካ ዘለዉ ወለዶ ከዓ ተመሓላልፎ ማለት። ብጣዕሚ ፅቡቕ። ኣብ ስራሓት ምስ ኢሳያስ ፀጋይ ኣብ ዝሰርሕሉ ዝነበርኩም ግዜ ሲ ነይሮም እቶም ጠባያት ፍልይ ዝበሉ እዮም፣ ኣዝዮም ሓደርቲ እዮም። ኣብ ሰብ ከዓኒ ኩሉ ግዜ ተቐሚጦም ዝኸዱ እዮም እቶም ካራክተር። ንዕኦም ንምንፅብራቕ ነዊሕ ናይ ትሬኒንግ ግዜ ትወስዱ ዝነበርኩም ገሊኹም ትመስሉ። ከመይ ነይሮም እቶም ኣሰራርሖም? ከምቲ ዝበልካዮ ነዊሕ ግዜ ኢና ንወስድ። ሓደ ብዙሕ ግዜ ዝደጋገም እዩ፣ ናይ ኢሳያስ ጠባይ ፍሉጥ እዩ። ብኢሳያስ ዝሓለፈ ሰብ ኩሉ ግዜ ሓቂ ዘረባ ብሱል ሰብ ኢኻ ትረክብ። ብኢሳያስ ዝሓለፈን ኣብ ዲሲፕሊን ናይ ስራሕ፣ ኣብ እቲ ካራክተር ንስኻ ምዃን፣ ደይ ንስኻ ካልእ ባህርያት ምምፃእ፣ ገለ ኣብዚ ቀጥቂጡ ናይ ምምልማል ዓቕሚ ስለ ዝነበሮ ፅሑፋቱ ከዓ ጥዑም እዩ። ቀልጢፍካ ትሕዞ፣ ቀልጢፍካ ትለምዶ ስለ ዝኾንካ ሰብ ከዓ የለሊ እዩ። ዓይነት ካራክተር ንመን ትወሃብ ስለ ዝፈልጥ ምስ ኢሳያስ ቀልጢፍካ ክስታይ ትገብር ትኽእል ኢኻ። ኣብ ምርጫ ንፉዕ ማለት እዩ። ኣብ ምርጫ ካስት ናይ ምግባር ብጣዕሚ ንፉዕ ነይሩ። ስለዚ ኣብቲ ዲሲፕሊን ናይ ስራሕ ከዓኒ ነዊሕ እዋን ፕሮባ ናይ ምግባር ናይ ምብሳል ስራሕ ከምኡ ስለ ዝኾነ ሕጂ ንስኻ ከማን እናመቀረካ ኢኻ ትኸይድ። ኣነ ሕጂ ከም ፅገ ሓፂር ፕሮባ ኣሎ ምግብር ኣቢልና ፅባሕ ስእሊ ድብሉ ኣለዉ። እዚኣ እሞ ረኣያ ምስ ተመኩሮ ክንዲ ክንታይ ኣለዎ ገለ ግበርያ ሞኒ ሽዑ ፅባሕ ክንስኣል ኢና። ዋ እንድሕር ከይደ እንድሕር ክስኣል ኮይኑ ፎቶ ዙላ ከይደ ደይስኣል ወይ ፎቶስ ገለ ከይደ ደይስኣል ስእሊ መዓዝ ኮይኑ ደድልየካ መልእኽትኻ ይደድልየካ መልእኽተይ ከመሓላልፍ ተኮይና ከብስሎ ኣለኒ ስራሕ። እኹል ናይ ትሬን ግዜ። ሕጂ ሪኦ እየ ኣነ እዚ ስራሕ ደሎ ዋላ ኣነ ኣለኽዎ ገሊኡ ደይብሉ እውን ኣሎ፣ ግን ብሱል ደይኮነ ፕሮቫ እዩ ዝኣቱ ሰብ። ሓንቲ መፅያ ዘላ ከዓ እታ ድኸፍአት ፀሊአያ ዘለኹ ኣብ ስነ ጥበብ ፓፓጋሎ ትበሃል ስራሕ ኣላ። እንታይ ማለት እዩ ፓፓጋሎ? ኣነ ፓፓጋሎ እቲ ኮፍ ድበለ ዑፍ ድመስል እንስሳ እሞ ተዛርብካዮ ትደግም፣ እሱ ጥራይ ፓፓጋሎ ዝፈልጥ። ሰብ ግን ፓፓጋሎ ክኾን ኣይክእልን እዩ። ሕጂስ ንስራሕካ ፓፓጋሎ ድኽመት እዩ ነግረካ፣ ተድክማ ኣለኻ ንነብስኻ። ከምኡ ስለ ዝኾነ ሕጂ ናይ ኢሳያስ ፀጋይ ስራሕ ብሱል ኣለዉ፣ ካልኦት እውን ብሱል ስራሕ ዝገብሩ፣ ፅቡቅ ፕሮቫ ዝገብሩ፣ ተገዲሶም ንስርሖም ዝሕዙ፣ ፅቡቅ ኦርጋናይዝ ዝገብሩ ሰባት ኣለዉ። ዋላ እዞም ናይ ሕጂ ንኣሽቱ ከማን ግን ከምኡ ኮይኖም ክቕፅሉ፣ ከም ኢሳያስ ኮይኖም ክቕፅሉ ከዓ ተስፋ ገብር። ኦኬ፣ ብጣዕሚ ፅቡቅ። ኣብ ናይ ጠባያት፣ እቶም ጠባያት ኣብ ምምሳሎም ገለስ ዝበዝሕ ናትኪ ፃዕሪ ድዩ ወይስ ናይቲ ዳይሬክተር ድፍኢት እዩ? ካልኣይ ከዓኒ ነቲ ምህፍታም ናይቲ ካራክተር ድወሃበኪ ዓይነት ዳይሬክተር ርኢኺ ዲኺ ትህፍትሚ ወይስ ኩሎም ፀገም የብሎም? ነቲ ጠባያት ዝወሃበካ እስኻ እንድሕር ፀሓፋይ ኮንካ፣ ደራሲ ኮንካ ንዓይ እንድሕር ሂብካኒ፣ ዓቕሚ ናይ ምውሳእ ደይብልካ ክትኮን ትኽእል ኢኻ። ዓቕሚ ናይ ዳይሬክተር ደይብሎም ከማን ኣለዉ። ብሽም ፅሒፎም ኣይኮኑን ዳይሬክተራት ድኾኑ። ኣብዚ ዓድና ግን ከምኡ ኣሎ። ድሕር ፅሒፈዮስ ባዕለይ ዳይሬክት ክገብሮ እየ። ኣነ ልዕሊኡ ተኾንኩኻ ኣብቲ ኣክቲንሲ በበይኑ እኮ እዩ። ዳይሬክቲንግ በይኑ ትመሃሮ፣ ስክሪፕቲ በይኑ ትመሃሮ፣ ኣክቲንግ በይኑ ትመሃሮ። እዚአን ሰለስተ እዚአን ፍልልይ እንድሕር ኣለዎም ኮይኑ፣ ንስኻ ፀሓፋይ ኮንካ ዳይሬክተር ከይትኸውን ትኽእል ኢኻ። ኣነ ተዋሳኢት ኮይነ ዳይሬክተር ክኸውን ይኽእል እየ። ተዋሳኢት ስለ ዝኾንኩ ከማን ኣብቲ ዳይሬክት ናይ ነብሰይ ንዓኻ ከማን ክበልፀካ ክእል እየ። ስለዚ ግድን ኣይኮነን ዝፀሓፈ ሰብ ዳይሬክት ክገብር። ኣነ ሕጂ ኩሉ ግዜ እንታይ ድብል፣ እቶም ዝፅሕፉ ዘለውስ ድሕር ዓቕሚ ናይ ዳይሬክት ዘይብሎም ነቶም ዳይሬክተራት ክኢላታት ዘይህብዎም እየ ድብል። ኣለዎ ክኢላታት ከ ናይ ከምኡ ዓቕሚ ጥራይ ዘለዎም። ኣብ ናተይ ክመፀካ ግን ክቡኑ ከለዉ እቲ ጠባያት ዋላ ኢሳያስ ፀጋይ ድዩ ዋላ ካልኦት ክቡኑ ከለዉ ግን ይሪኦ ምሽቲ ፅሑፍ ቃላት ርኢ፣ ቃላት ከተጥዕሞ ደለካ፣ ክትቅይሮ ደለካ ገሊኡ ኣሎ ኣብ ፅሑፍ ካልእ ፀንሓካ እሞ ኣብቲ ጣዕሚ ናይ ኣበሃህላ ስዋስው ናይ ተዘራርባና ደየለ መፅእ ትቕይሮ። ኣብ ከምኡታት ሕጂ ይረዳዳእ ምስ ዳይሬክተር፣ ምክንያቱ ገሊኦም ከ ኣለዉ ፅሑፋቶም ክትንክፈሎም ዘይደልዩ። ሕጂ ኢሳያስ ከማን ፅሑፉ ክትንክፈሉ ይደልን እዩ፣ ግን እንድሕር ኣሚኑልካ በቃ ይገድፈልካ እዩ። ሓቂ ዘረባ ሓይሽ ሕጅስ ደጋጊመዮ ደኣ እምበር ኢሳያስ ንዓይ ዳይሬክት ይገብረኒ። እታ ስክሪፕት በኒ ገዛ ይኸይድ የፅንዕ፣ ምስ ተዋሳእቲ መፂአ ከዓ ሰርሕ ተወዲያ። ምክንያቱ ከም ዝገብራ ፈልጠኒ እዩ። እዋ ሕጂ ኣነ ከዓ ፀሓፊት ኣይኮንኩን፣ ዳይሬክተር ባዕሉ እዩ። ምውሳእ ግን ናተይ ዓቕሚ እዩ፣ ናተይ ሞያ እዩ። ስራሕኪ እዩ ተባሂለ እዩ ዝወሃብ ዘለኹ። ሕጂ ስራሕኪ ተባሂለ እንድሕር ወሃብ ኣለኹ ክሽምድድ ኣይኮነን ተዋሂቡኒ፣ ክሰርሖ ነቲ ጠባያት ክላበሶ እዩ ዝበኒ ዘሎ ምሽ ክፅዕር ክኽእል ኣለኒ። ሕጂ ሓደ ተዋሳኢ ከምኡ ክኸውን ኣለዎ። ትፅዕር ምሽ ነቲ ባህርያት ሂቡኒ ዘሎ ብኸመይ ይህፍትሞ። ሕጂ ዝበዝሕ ስራሓተይ ከምኡ እዩ ማለት እዩ። ኦኬ፣ ብጣዕሚ ፅቡቅ። ሂቡኒ እሞ ጣዕጣዕ ኣቢለ ክመፅእ እየ፣ ደይሽምድዳ ኣይብልን እየ ኣነ። ክትኮኖ ኣለካ። ክትመቆኒ ክትፅብቐለይ በይን መገዲ ዋላ ብኮስቲማ ካብ ኩሉ እየ ድሪኣ። ብኮስቲም ዓይኒ ሪኣ፣ ቁናኖ ከማን ደጋገም ስለ ዝኾነ እዚ ናይ ኣዴታትና ቁናኖ እሱ ንቁናን ኮይና እምበር ገለስ ክትቅይር ክትክእል ኣለካ። ካብቲ ሓደ ፀሓፋይ ናብቲ ሓደ ፀሓፋይ ከማንሲ ክትቅይረሉስ ክትክእል ኣለካ። ክርዳእካ ከዓ ክኽእል ኣለዎ እሱ። ብጣዕሚ ፅቡቅ። ኣብ ናይ ሜዳ ዝነበሩ ጉዕዞታት ኪንዮቲ ናይ ጥበብሲ ካልእ ዓይነት ህይወት እውን ነይሩ እዩ። መዛምድትኺ ዝነበረ ኣብ ቅድሚ ናፅነት እዩ ተሰዊኡ። ሽዑኡ ኣይነገሩኽን፣ ዳሕራይ ኣማእኺሎም እዮም ነጊሮም ገለ። ከመይ ከመይ ነይሩ እቲ ፕሮሰስ፣ እቲ ኣነጋግራ ገለ ከመይ እዮም ዝገብርዎ ነይሮም እስከ ዕልልኒ። ከመይ ኢኹም ትገብርዎ ነይርኩም? ናይ ሜዳ እንተኮይኑ መፃምደይ መጀመርያ ዝነበረ ሻድሻይ ወራር ተሰዊኡ። ሙሴ ተስፋይ ዝበሃል፣ ሙሴ ተስፋይ ተኽለ ክሳብ ሕጂ ኣቦ ኣሎ። ኣደ ግን ሕጂ ቁሩብ ግዜ ተፈልያና ማለት እዩ። ካብ ልበይ ኣውፅአ ይፈልጥን እየ። ኩሉ ግዜ ከማን ምስቶም ስድራ ኣለኹ ኣነ። ኣይንፈላለን ኢና ማለት እዩ። ሕጂ ክንገር ከለኹ ግን ቀቅድሚ ሻድሻይ ወራር፣ ንሻድሻይ ወራር ጎስጓስ ተባሂለ ኣነ ንኸበሳ ከይደ ምስታ ናተይ ጉጅለ። ንኸበሳ ምስ ከድና ሙሴ ፋኒኒ ንዓይ። ኣይትሕመቒ፣ ካብ ኣርባዕተ ወርሒ ንላዕሊ ትገብሩን ኢኹም፣ ቀልጢፍኩም ክትመፁ ኢኹም። ሕጂ ክውዳእ እዩ ኩሉ ነገር ገለመለ ብለኒ። ኣፋኒኒ በቃ ተሰዓይና ተፈላለና ማለት እዩ። ኣነ ሕጂ ሙሴ ኣሎ ክትብል ኣይትኽእልን ኢኻ፣ ተጋዳላይ ኣብዚ ኣሎ፣ ኣብዚኣ ስዋእ። ግን ብልበይ ወላ ሓንቲ ነገር ስለ ዘይሰማዕኩ፣ ሕማቕ ነገር ከዓ ስለ ዘይሓሰብኩ፣ ሙሴ ክፍለየኒ ኢለ ስቕ ኢለ ስርሐይ ይቕፅል። ቀፂለ፣ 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 ዳርጋ ድሕሪ ዓመትን 4 ወርሕን ኢና ተመሊስና ናብቲ ኣሃዱና። ን4 ወርሒ ኢልና ድኸና፣ ዓመትን 4 ወርሕን ዑደት ጌርና፣ ሙሉእ ኤርትራ ኢና ጌርና። ሕጂ ክንገር ከለኹ ናትካ ሕባእካ እዩ ዝበሃል እሱ እዩ። ኣብ ፎሮ ሓንቲ ብፀይትና ትመፀና ማለት እዩ። መስዋእቲ ሙሴ ፈሊጣ እያ ትመፅእ ደላ። ሕጂ ድሓር እንታይ ደኣ ብዛዕባ ሙሴ ደኣ ኣብ ሩባ ወሪድና እንዳዕለልና ሲ፣ ብዛዕባ ሙሴ ደኣ ኣይትዕልልን እንዲ፣ ከመይ ኣሎ ትብሊ እንዲ ኢላኒ። ክትፍትሸኒ ደልያ። ፈሊጠ ዶ ኣይፈለጥኩ። ዋይ ኪዲ፣ እንታይ ኩሎም ሓደ፣ ኩሎም ብፆትና፣ ገለ ኣነ ከምዚ ናይ ሕፍረት ገይረስ። ኩሎም ሓደ፣ ከመይ ኣለዎ ኩሎም? ሙሴ ከመይ ኣሎ? ከምዚ ኢለ። ፋጥና ኣሕመዲን ትበሃል ሓፍትና እያ፣ ብፀይትና፣ ሕጂ ዓዲ እንግሊዝ ኣላ። ከምኡ ብላ ምስ ፈተሸትኒ ከም ዘይፈለጥኩ ፈሊጣ። እሞ ከመይ ኣሎ ሙሴ? ኢልያስ፣ እወይ፣ ሙሴ ደኣ ጽቡቕ ኣሎ። ደብዳቤ ሂቡኒሲ፣ ወይ ኣብቲ ዓሊ ገደ ምስ በጻሕኩስ ንፎሮ እያ ትመጽእ ደላ ኖ? ዓሊ ገደ ምስ ኣዕረፍናስ ኣብታ ጃኬተይ ማይ ኣትያታ። ወይ እንታይ ክብላ እየ ንጽገ እንዳበልኩ እየ ደይሓዝኩልኪ መጽየ ትብለኒ። ወይ ደሓን፣ ሕጂ ኸይድና ንረኽቦ እንዲና፣ ጓዕ ጽቡቕ ኣለዎ እምበር። በዛ ወዲኤ። ቀሲነ ወዲኤ። ሕጂ ገለ ስምዒታት ክፈጥረልካ ስለ ዝኽእል ግን፣ እቶም ሓለፍቲ እውን ይከታተሉኻ እዮም። ሰሚዓ ዶ ኣይሰምዐትን? ሰሚዓ ዶ? ምኽንያቱስ ደራፊት እየ፣ ተዋሳኢት እየ። ብዙሕ ክስታይ እዩ ዘለኒ፣ ብዙሕ ቦታ እዩ ዘለኒ። እቲ ስራሕ ሓቂ ዘረባ ሓይሽ ክጸልወካ እውን ይኽእል እዩ። ከይነገሩኒ ክንምለስ ከለና ግርማይካ ብገለ ገለ፣ ግርማይካ ምስ በጻሕና ሽዑ 52 ጉጅለ በዓል ኤልሳ ኪዳነ ዘለዋ እንዳ 80 ነበሩ። ክሓልፉ ከለዉ ንሳሕል ቀዲሞምና፣ ነቲ መራሒ ጋንታይ እንታይ ይብሎ? ይኸዱ ኣለዎ እሞ ደብዳቤ ዶ ክጽሕፈሉ ንሙሴ ይብሎ። እዎ ጸሓፍሉ። ሕራይ፣ ጌርካ ጓል ትጽሓፍ ኢለ ካበይነ ከዓ። እታ ወዲ 80፣ መንግስተ ሰማይ ተዋርሱ ኩሎም ተሰዊኦም እዮም። ኣጻሕፈኒ እባ ናብ ሙሴ ይብሎ። ኪዲ ንዓርክኻ ዶ ምስ ሰብ ኮንካ ጽሓፍ እዩ። ሙሴ እኮ ንዓኺ ሕጽይቲ እዩ። እስኺ ድደለኽዮ ጽሓፍሉ። ሕጂ እንታይ ሒዘ ካብ መጽእ ኣለኹ ካብ ከበሳ? ደብዳቤ ናይ ስድርኡ። ብሰበሰብ ጌርካ ስለ ትራኸብ፣ ቤተሰብ ስለ ዝረኸብና ደብዳቤ ናይ ሓዉ ሒዘ ኣለኹ ብኢደይ። እሞ እዛ ደብዳቤ ኸ ክሰደሉ ዶ በዓል ኤልሳ ገይረ ገለ ብሎ። ኖ፣ ኖ፣ ምስ ኣተና ብሓንሳእ ኮንኩም ተዕለልኩም ከለኹም ናይ ስድራ ተዕልልዮ። ሽዑ እታ ደብዳቤ ኸዓ ከምዚ ሳርፕራይዝ ዝገብርያ ዝዓይነቱ ኢሉኒ። ንስኺ ግን ሕጂ ንዓኺ ደደለኽዮ ጸሓፍሉ እብለኒ። ከይደ በል ኢለ እንድዒ ጽሒፈ መቸም። ጽሒፈ ሂበዮም። እታ ናይ ስድሮ ሒዘያ። እታ ናይ ክስተን በዓል ኤልሳ ኪዳነ ከዱ ስለ ዝነበሩ ሂበዮም። ሩባ ባርካ ክንበጽሕ ከለና ቀረብና ክንኣቱ ክንብል ከለና ሽዑ ጽዋዕ ኣቢሎም እቶም ሓለፍተይ ጸዊዖምኒ ነጊሮምኒ ማለት እዩ። ሙሴ የለን፣ ሕጂ ምስ ከድኪ ትረኽብዮን ኢኺ፣ ተሰዊኡ እዩ ገለ በሉኒ። ምኽንያቱ ብዛዕባኡ ዝነበረኒ ኣረኣእያን ፍቕርን ፍሉይ እዩ ነይሩ። ፍሉይ። በቃ እንታይ እሞ ክብለካ እየ፣ ተጋዳላይ ኩሉ እዩ ዝውሕጥ። ኩሉ እዩ ብስምዒታቱ ዝቋጻጸር፣ ኩሉ እዩ ክስታይ ዝገብር። ኣነ ግን ኣይቋጻጸርኩዎን ሽዑ ሓቂ ዘረባ ኣይከኣልኩዎን። ኣይከኣልኩዎን ግን ስርሐይ እንዳሰራሕኩ እንዳኸድና ሕጂ እንዳቐጸልና ምርኢትና እንዳረኣና ክንከይድ ከለና ዒራ መብራህቲ የብልናን፣ ፓውዛ ገለመንታት የለን ሽዑ። መጋርያ በዚ በዚ ዕንጨይቲ ኣጒድካ ብዙሕ ሓዊ ኣጒድካ ኢኻ ተርእዮ ነቲ። ሕጂ እቶም ብምሉኦም ሓይልታት ኣብቲ ቅድመይ ዝርእዩኒ ዘለዉ ከዓ ገሊኦም ደቂ በጠሎኒ ናቱ፣ ገሊኦም ሕክምና፣ ገሊኦም ደቂ ኣብቲ ብርጌድ ኢና ኖ። ብድሕሪት ሓቂ ዘረባ ሓይል ብብኽያት ሞት እየ ዝደሊ። ንዐን ጽርግ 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 ኣቢለ ኣጽርየ ነዚ ዓይነይ ኣይርእዩንን እዮም። ደይ መጋርያ እዩ። እምበር በዚ መብራህቲ ተትኸውን ምተፈልጠ ብኽያት። ከይደ ከዓ ድርፍ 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 ኣቢለ ከዓ መጽእ። ብኸምዚ ብዝኾነ ከረሳስዑኒ ጀሚሮም። ክሃሰለይ ገለ መለ ገለ ብዙሕ ሓጊዞምኒ ብጾተይ። ደሓር ነዚ ኣቦኣ ንራሄል ጓለይ ኣጋጣሚ ንርኦ ማለት እዩ። ብጣዕሚ ጽቡቕ። በዚኣ ንመጽእ። ናይ ሳንዲያጎ ዝበላስ ልክዕ እሳ እያ ማለት እዩ። ኣብ ሜዳ ከለኻ ድሕሪ ተነጊርካ ዝኾነ ናይ ስድራኻ ይኹን ናይ ብጻይካ ገለ ክትውሕጥ ኣለካ፣ ኣይትበክን ኢኻ። ኣይትበክን። ሕጂ ናይ ሓደ ኣዲኡ ተነጊሩ ኢልኪ። ንዓናይ ኣባኸየኒ ኢሎም በቃ ኣይከኣልኩን ኣነስ ነዛ ኣደይሲ። እንዳ ሽንቲ ከይዶም። ከይበኸኹላ ኢልዎ ንዓናይ በል በኸየላ ኢለ ሒዘዮ ከይደ ኢልካ። ሕጂ ብሓደ ቦታ ከምዚ ኢለ ሕልወሉ በዚ ከዓ ክበክሱ። ኣደይ ኢሉ ክጅምር ከሎስ፣ ኣደይ ኢሉ ክጅምር በቲ ዘይረኣናዮ ሓለፍቲ ኣደይ ወላዲተይ ኣደይ። ሕጂ እዚ ሳንዲያጎ ሳክቲ ኣፀጊዕና ኢለ ሓስብ ነይረ። ሓቂ ማለት ሓቂ እዩ። ውሕጥ ኢኻ ትብላ ናይ ኣዴኻ ትኹን ናይ ሰብኣይካ እውን ናይ ገለ፣ ምክንያቱ ሲ ብዙሕ ዝሓልፉ ምሳኻ ኣለዉ፣ ኣብ ቅድሚኻ ባዕልኻ ትቐብሮም ኣለዉ። ካብኦም እኮ ኣይበልፅን እዩ፣ ኣይበልፅን እኮ እዩ። ተሓለፋ ስለ ዘላትካ ምሳኻ እምበር ካብቶም ዝወድቁ ዘለዉ ስለ ዘይበልፅ ንኩሎም ክስታ ክትገብር ኣለካ። መጀመርያ ተጋደልኩሉ ግን እንታይ ገይረ? ኣብ ድፋዕ ምስ ደየብኩ ካብ ክፍቲ ታዕሊም መራሕ ጋንታ እዩ ነይሩ ዝፈትዎ፣ ወዲ ጊለ ዝበሃል። ከምዚ ንእሽተይ ጓሉ ከምኡ እዩ፣ ዋርድያ ገለ ክወፅእ ከለኹስ ነዚ ርእሰይ ድርዝ ድርዝ የብለኒ። ኣጆኺ ትፃናፀኒ ዘለኺ ገለ መለ እዩ ድብለኒ። ወዲ ደብረፅዮን ዝበሃል ከ ኣለኒ መራሕ ጋንታይ፣ እሱ ኣሎ ሕጂ ብሂወት ማለት እዩ። ጊላ ይስዋእ። ኣነ ሕክምና ተሪፈ ዓሶ ሓይመሲ ጊላ ይስዋእ ማለት እዩ። ጊላ ይስዋእ። ሽዑ እተን ቅጫ ክወስዳ ድመፃ ብፆትና ናይቲ ድፋዕ ገለ መለ ከዓ ይረኽበን። ከመይ ኣለዉ ብፆትና? ሓዳሽ እየ ዘለኹ። ደሓን ዶ ኣለዉ? ከመይ ኣለዉ? እወ ወዲ ጊለ ደኣ ተሰዊኡ ገለ ብላኒ። ተጋደልቲ ገዳይም እየን ሰን። ኣነ ሓዳሽ እየ። ሕጅስ ዘይበኸየት ከ ይብላኒ እኮ እየን። ኣልቂሰ እየ ድማ። ብኸ ይብለካ ከምዚ ደ እምበር ነዊሕ ክስታይ ከማን ኣይኮነን ዘለኒ እኮ፣ ነዊሕ ፍልጠት ኣይኮነን ዘለኒ። ሽዑ መፅእ። ግን ከይዕዘባኺ። ከይዕዘባኒ ዋ ፅጋይ ከምኡ ይግበር፣ ዋ ንሕና ፅባሕ ንግሆ ንስዋእ እንዲና፣ ከምኡ ይግበርኒ መስዋእቲ ኣይትብከይ በቃ ማለት ወዲ ኣልቂሰ። ሕጂ ኩሉ ግዜ እዛ ዝዝክራ ከይዕዘባኒ ከምዚ ነቢዐ። ድሓር ተጋዳላይ ከምኡ ከምዚ ይገብር ገለ በለ ኩሉ ፈሊጥናዮ ማለት እዩ። እናበሰልና ኸይድና ከምኦም ኮይና ማለት እዩ። ፅቡቅ። ሓንቲ ቅድሚ ናፅነት ዝጀመረት ቱር ነይራትኩም፣ ነዊሓ ከይዳ ገለ። ከመይ ምስ በዓል መን እያ? ኣበይ ኣበይኩም በፂሕኩም ገለ? ከመይ እያ ነይራ እታ ጉዕዞ? እዛ ናይ 90፣ ናይ 90 ቅድሜና 89 ዝኸዱ ነይሮም ቦሎኛ። ናይ ቦሎኛ ፌስቲቫል ኢልካ ኢኻ ትብገስ። ንሳ እታ መበገሲት። ሕጂ ቦሎኛ ፌስቲቫል እቲ ዝዓበየ ስለ ዝኾነ ብቦሎኛ ጀሚርካ ግን ንኣሜሪካ ትኸይድ። እዘን ክልተ ዓበይቲ ክስታይ ኢኻ ትኸይድ ማለት እዩ። ግን ኣብ ቦሎኛ መፂኻ ሙሉእ ኤሮጳ ኢኻ ትዘውር። ኣሜሪካ ኣቲኻ ከዓ ሙሉእ ኣሜሪካ ኢኻ ትዘውር። ሙሉእ ኣሜሪካ ክብለካ ሲ ብዙሕ እንዲቲ ስቴት፣ ግን ሓደ 10 ገለ 20 ስቴት ሲ ትበፅሕ ማለት እዩ። ትበፅሕ። ሕጂ ከምኡ እዩ ነይሩ ትዕዶት ምስ በዓል ኣነ ዝነበርኳ እኳ ወዲ ፈረዳይ፣ ተፈኖ፣ ፍሒራ፣ በዓል ጓል ሓለፋ፣ በዓል ወይኒ ብዙሓት ኢና። በዓል እዮብ ሃብተኣብ ዝነበርናዮ እዩ ማለት እዩ። እታ ቱር ናይ 7 ወርሒ እያ ነይራ ናህና። እቶም ቅድሜና ዝነበሩ ሰለስተ ድያ ኣርባዕተ እያ ነይራ። ንሕና ምስ ከና 7 ወርሒ ጌርና ንሜዳ ተመሊስና ማለት እዩ። እቲ ህዝቢ ኣዝዩ ዶ ይድነቕ? ካብ ሜዳ ካብ ሰውራ ይመፅእ እዩ ዘሎ እዚ ክበሃል ከሎ። ብጣዕሚ፣ ምክንያቱ እቲ እቶም 89 ዝኸዱ ቅድሜና ሃንደበት ስለ ዝኾነ እቲ ህዝቢ፣ እቲ ቁፅሪ ህዝቢ ብዙሕ እዩ፣ ግን ሃንደበት ኮይንዎ ደይመፀ እውን ነይሩ። ሎም ዓመት ግን ካልኣይ ግዜ ምስ ተነግረ ተጋደልቲ መፂኦም ተባሂሉ፣ እቲ ናይ ኣሜሪካ እውን እኮ ንኤሮጳ እዩ ድመፅእ፣ ናይ ሙሉእ ዓለም እኮ እዩ ድመፅእ ንቦሎኛ። እንደገና ኸ ንኣሜሪካ ምለስ፣ ሽዑ ኣብ ዓዱ ኸ እንደገና ኸ ትኸሎ ማለት እዩ። ሕጂ ኣዝዩ ብዙሕ ሰብ እዩ ድመፀካ። ኣብኡ ተጋዳላይ ኮንካ ክትኣቱ፣ ኣብ ሱዳን ክንከይድ ከለና እተን ሃማደኤ ናይ ሱዳን ናህና ክዳን ተገዚኡና ግዝኣለን ተባሂሉ፣ ክዳን ድመረፀት ክዳን፣ ስረ ድመረፀት ስረ ጌርና ኣመሽጠን ከዓ ተባሂለን። ተመሽጥና ፀጉርና፣ ኣወዳት እዮም ንምሽጥና ሱዳናውያን፣ ሓዊ ገይሮም ምጥጥ ውዒሎምልና። ከድና ተበጊስና ንኤሮጳ። ኤሮጳ ምስ ኣተና ኣብ ሆቴል ኣቲና። ኣብ ሆቴል ምስ ኣተና ሕጂ ክቕበሉና ከለዉ ካብቲ ኤርፖርት እቶም ናና ሓፋሽ ጥራይ እዮም ዝቕበሉና፣ ውሑድ ሰብ እዩ። ሰብ ኣይረኣናን ማለት እዩ። እቶም ገይሮም እትውና ኣብታ ሆቴል ናትዮም። ኣብቲ ሆቴል ንሕና ካብ በረኻ ኢና ንኸይድ ዘለና፣ ካብቲ ጎቦታት፣ ካብቲ ገያፅ ጎቦ ናይ ዝገርመኒ። ኤኮ ምስ ወኻርያ ኢኻ ትቀዳደመሉ እቲ ገዛኻ ማለት እዩ፣ እቲ ናህና እቲ ናይ ሜዳና። እቱ ምስ በልና ኣብቲ ሆቴል ግን ብምሉእ እቲ ሻ ንኣትዎ ባኞ ንሕፀብ ገለስ መስትያት እዩ። መስትያት ስለ ዝኾነ ሕጂ እንዳባዝሐ እንዳባዝሐ ብዙሕ እስታይ ምሽ በቃ ሪት ተበልናዮስ ሸይጣውንቲ ኮይኑ ተሰሚዕና ነብሰና። ወይ ተመሺጥና ኢና። መሺጠን እየን ሰዲደና ንሃማደ። እወ። ደሓር ሪት ተበልናዮ በቃ ሰንቢድና። ዋ፣ ንተሓፀቦ ዶ? ንተሓፀቦ። ከምዚ ኢልና ናብ ህዝቢ ኣይንቐርብን፣ ኣይንቐርብን ኢና። ሓንቲ ዓይነት ኮይና፣ እተን ኣብኣ ዝነበርና ኣዋልድ ማለት እዩ። እወ። ተዛሪብና፣ ደሓር ገለ ፅቡቕ ፀጉረን፣ ዝበዝሓ ፅቡቕ ፀጉረን፣ ገሌና ከዓ ደሓን፣ እወ፣ ደሓን ማለት እዩ። ደሓን፣ ዝበዛሕክን ፅቡቕ እዩ ነይሩ። ደሓን ኢልካ ስቕ በል ጥራይ እዩ ነይሩ ፀጉርና። ሕጂ፣ ተሓፂብናዮ ኣብዚ ማይ። ሕጂ እተን ደምፃኣና ሓፋሽ ዶ ንዓና ደሳስያና ደለዋ? ኣቲና ኣብቲ ላቫንዲኖ ኣቲናስ ማይ ከነፍሰሎም፣ ውይ፣ ፅቡቕ እንዲኽን ነይርክን? ገለ፣ እዋይ፣ ኖ፣ ኖ፣ ኣይፀበቕናን። ንሕና ሸይጣውንቲ መሲልና ኣይፀበቕናን። በጃኺ ኢለኪ ቤቴል፣ ገለ ምንታይ ኢና ንብለን። ተሓፂብና ኣፍሮ ኮይንና ሽዕኡ። ግን እታ ዝበለፀት እያ፣ እታ ሓሳብ ደምፃና እታ ዝበለፀት እያ። ካብ ሜዳ መፂኻ እታ ናይ ሜዳ። ከምኣ ኮንካ ክትቀርቦ ኣለካ ንህዝቢ። ሚላኖ ክዳውንቲ ነይሩና፣ ሚላኖ ጌርና፣ ርእስና ርኢኻያ ትኸውን፣ ድሕርታ ካሴት ርኢኻያ ኮንካ፣ ካብ ኣውቶቡስ ክንወርድ ከለና ሚላኖ ጌርና፣ ኣፍሮ ርእስና፣ ገለ መለ፣ ተጋደልቲ ናይ ሳሕል በቃ። ወዲእና። እቲ ብምሉእ ፋሲሊቲ ኸ መን እዩ ዝምውሎ ዘሎ? እቲ ናይ ኣየር ትኬትኩም ገለ መለ ገለ? ህዝባዊ ግንባር። ህዝባዊ ግንባር እኮ መንግስቲ እዩ። ህዝባዊ ግንባር ምውለና። ግን ህዝባዊ ግንባር መን እዩ? ህዝቢ እዩ። ተረዲእካኒ? ህዝባዊ ግንባር ማለት ከዓ ህዝቢ እዩ። እቲ ህዝቢ ከዓ ህዝባዊ ግንባር እዩ። ስለዚ እሱ እዩ ድዓፅዎ። ዋላ ሓደ ብዛዕባ ኣየር ትኬት ካበይ ዳ ምኾነ መፅንሒ ዳ? እወ፣ እሱ እንዲቲ ገና ከይኣተኻ ከለኻ መንግስቲ ኮይንካ ሓንቲ ሃገር ከይሓዝካ ከለኻስ ስቲል ህዝቢ ኣሎ። መንግስቲ ኢኻ። ህዝቢ ኣሎ እንዶ። ሕጂ እቲ ህዝቢ ዝበሃል ህዝባዊ ግንባር ስለ ዝኾነ ኩሉ ነናቱ ሰንሰለት ኣለዎ፣ ነናቱ ኣካይዳ፣ ነናቱ ኣመራርሓ ኣለዎ። በቲ ኣመራርሓ መገዲ ንዓና እንታይ ክግበረልና ኣለዎ? ኩሉ ነገር ተቐሪቡ ይፀንሓና። ኣብ ሱዳን እንታይ ይግበረልና? ኣብ ዓዲ ጥልያን እንታይ ይግበረልና? ድሓር ኩሎም እቶም ሓፋሽ ውድባት ጥርኑፋት ስለ ዝኾኑ እቲ ባጀቶም ፈልጥዎ እዮም። ኣጋይሽ ንመፆም ኣለና እንታይ ይገብሩልና ፈልጡ እዮም። በቲ መምርሒ ናይቲ ውድብ እዩ ኩሉ ግን። ስለዚ ክዳንና ከዲና ሕጂ ካብ ሱዳን ምሽ ክዳውንቲ ከዲና ከድና ዓዲ ጥልያን ምስ ኣተና ከዓ ንኣሜሪካ ክንከይድ፣ ናይ ዓዲ ጥልያን ክዳውንቲ ከዓ ዓፃፂና ከዓ ከድና። ጥልያን ኮይንና ማለት እዩ። ጥልያን። ዋ፣ ሽዑ ዓፃፂና። ሽዑ ብኡ ጌርኩም ኢኹም ንኣሜሪካ ከድኩም? እቲ 7 ወርሕስ ፈፍርቂ ነይሩ ማለት እዩ። ገሊኡ ኣሜሪካ፣ ገሊኡ ኤውሮጳ። ኣብ ኩሉ። ናይ ቦሎኛ ምስ ወዳእና ትኽ ኢልና ንስታይ ከድና፣ ንኣሜሪካ ከድና። ደሓር ኣሜሪካ ዜርና፣ እንደገና ተመሊስና ንኤውሮጳ። እተን ዘድልያ ከተማታት ናይ ኤውሮጳ ዑደት ጌርና ከዓ ዓድና ተመሊስና ማለት እዩ። ቅድሚ ንሜዳ ምውፃእኺ ነይሮም ድዮም ድራማታት፣ ገለ ፅልዋታት ነይርኪ ድዩ? ትከታተሊ ነይርኪ ዲኺ? እዚ ናይ መድረኽ ይኹን ገለስ ነይሮም ዶ ወይ ሙዚቃዊ ገለ ባንድ ኮይንካ? እወ፣ ቁሩብሲ ሂንትስ ነይሩኒ። ሂንቲ ነይሩኒ። ኣፍልጦ ዘለዎ ደይኮነ፣ ብኣፍልጦ ደይኮንካ ኣትየሲ፣ ተውህቦ እንዲ ዝስሕበካ፣ እናሰሓበካ፣ እናሰሓበካ። ሕጂ ዓሚቕ ኣፍልጦ ደይኮነስ፣ ናይ ንእስነት ነገር ጥራይ፣ ናይ ንእሽተይ ነገር ትጎየሉ ነይሩ። ሕጂ መዛምራን ስለ ዝነበርኩ ኣነ ሰለሙን ሰናይ፣ ዝበዝሕ ስጋዕ ሻውዓይ ክፍለ ከዓ መረብ ቤት ትምህርቲ እየ ተማሂረ። ኣብዚ ኦርፋን ሕጂ ዘለዎ ናይዚ ከተማ ኣብኡ ስለ ዝተምሃርኩ፣ እቶም ኣብኡ ዝዓብዩ ደቂ ኦርፋን ምሳና እዮም ዝምሃሩ። ኣብርሃ ባህታ ዝቕመጡ ዓይነ ስውራን ምሳና እዮም ዝምሃሩ። ሕጂ እቶም ዓይነ ስውራን ከዓ ንፉዓት እዮም ነይሮም። ሙዚቀኛታት ኣለዎም፣ ገለመለ ደረፍቲ ኣለዎም። ሕጂ ኣነ ከም ሰብ ውዒት እየ ነይረ። ውዒት ማለት ምስ ኩሉ ዝቐርብ ይደርፍ፣ ገለ ንሕድረፈልና፣ ገለ ኣይኣብን ኢኻ። ኣብ ክላስ ሕጂ መምህር ውፅእ ተኢሉ ፀጋ፣ ፀጋ እዮም ካድሩ ነይሮም ሽዑ። ፀጋ ገለባ ገለብ ወፅየ ኣብቲ ባንኮ ቅድሚት ናይ ተምሃሮ ድርፍ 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 ኣቢለ መምህር ምፅእ ኮልኮላ እትው ከምኡ እየ ዝገብር ነይረ። እቶም ደቂ ኦርፋን ከዓ ከማይ ዓይነት ነይሮም። ተዋስኦ ድፈትዉ፣ ደርፊ ድፈትዉ፣ ነዚ ገረወኛን ታኒካን ኣኪቦም ድራም ሃርሞ ገለ መለ። ሕጂ ብዕድመ ካባና ዕብይ ዝበሉ ስለ ዝነበሩ ከዓ እሶም ብሙዚቃ ማዕቢሎም ማለት እዩ። ገሊኦም ኣለዉ፣ ገሊኦም የለዎም ብሂወት ማለት እዩ። ሕጂ እሶም መደብ ገይሮም ከምዚ ኮንሰርት ገለ ኣብ ኮምቦኒ፣ እዚ ባርካ ቤት ትምህርቲ ዝበሃል ዘሎ ሕጂ ኣብኡ የርእዩ። ኣይትሓልፈንን እያ፣ ሞይተ ኣይትሓልፈንን እያ። መሓዛይ ኣላትኒ መለይ ትበሃል፣ ሕጂ ኣሜሪካ ኣላ። ኣብዚ እውን ትቕመጥ እያ ነዊሕ እዋን። ቤስት መሓዛይ ማለት እዩ። ክልቴና ዓራት ጥራይ እያ ትፈልየና። ሳብ ገዛ ትድቅስ፣ ኣነ ኣብ ገዛ ይድቅስ እምበር ከምዚ ክናናን ምናናን ወላ ሕጂ ከማን ምስ መለይ ተራኺብክን ዶ ገለ እዩ ዝብለና ዝኾነ ሰብ። ደሓር እዚ ናይ ኮምቦኒ ምርኢት ክገብሩ ከለዉ ኦርፋን ደድሕሪኦም፣ ገለ ክገብሩ ከለዉ ደድሕሪኦም። ንሕና ካበይ ንገብር? በቲ ማሕበርና እንዳ ሶራ ገጀረት ማለት እዩ። ሕጂ ኣብኡ ድራማታት ሓፀርቲ። ሕጂ ካባና ቁሩብ ብትምህርቲ ብዕድመ ብልፅ ዝብሉ ስለ ዘለውና እሶም እዮም ዝብሉና ከምዚ ንግበር። ንሕና ግን ንህፍትሞ። እሳ እውን ንፍዕቲ ተዋሳኢት እያ ነይራ፣ ዘይቀፀለት ኮይና እታ መሓዛ። መለይ። መለይ። እወ። ምስ መለይ ከ ድሕሪ ቀፂሉ ድዩ ንሜዳ ገለ ብሓንሳብ ምሳኽን ምሳኸ? ዋይ፣ ናይ መለይ ስደሓን ክዕለካ። ሕጂ ብከምዚ ዝመፅእ ማለት እየ። እወ። ህንቲ ናይ ድምፂ፣ ናይ ሙዚቃ ምልላይ፣ ናይ ደርፊ፣ ምስቶም ዓይነ ስውራን ናይ ኣብርሃ ባህታ ከማን ምሕዝነት ነይሩኒ። ገለ ነገር ክገብሩ ከለዉ ንዕምሳና ድረፍ ብሉኒ ይኸይድ። ኣነ ኸ ሕጂ መለይ ኣይቀፅለትን። ምክንያቱ ኣነ ንሜዳ ምስ ወፃኹ ቀፂለ። ዋላ በቲ ሞያ ቀፂለ። ገለ፣ እወ። እሳ በዓል ጥልያን ገይራ ንኣሜሪካ ምስ ከደት ኣይቀፀለትን ማለት እዩ። እቲ ናይ ሜዳ ምውፃእ ግን መለይ ሓንቲ እያ ነዲኣ። ንዕናይ ባ ሜዳ ንምውፃእ በዓል ክስቶ እኳ ከይደን እየን ተበልኳስ፣ ኣነ ደኣ እሞ ሓንቲ እንዴን ሳሪና። እስኺ ግን ኣሕዋት ክለዋ ኺለን። እሻ ማዕረይ ከዓ ኣሕዋተይ። ኣነ ተሰኪፈ ዳርጋ ንሜዳ ወፂኣኒ። ኣኒት ጓል ቀዳም ኢላ ተሳቕኒ ነይራ። ተሰኪፍኩ ከዓ ክሶ ወፂኣ፣ መን ዶ ውፅእ ልኪ ገለ ትብል። ምክንያቱ እንታይ ኢላሲ ኩሉ ሰብ ወፂኡ፣ ወፂኡ፣ ወፂኡ። እንታይ ወፂኡ? ስለምንታይ ወፂኡ ንሜዳ ከዓ እቲ ዕላማ እኳ ኣይፈልጦን እየ። ግን ደቂ ሓቦይ ከዓ ወፂኦም ሽዑ። ሰለስተ ደቂ ሓቦይ፣ ሓደ ብዚ ዕዳጋ ሓሙስ ተሰዊኡ፣ ከይፈዳይ ነይሩ። ደን ክልተ ኣሜሪካ ኣለዋ ማለት እዩ፣ እተን ደቂ ሓቦይ ከዓ። ደቂ ተኽለ ሃይማኖት ከዓ ወፂአን ምስ በለስ፣ ዋ፣ ካብ እንዳ ተኽለ ሰንበስ ሓደ ከይወፀ፣ እዚኣ ኣውፅያትኒ ንዓይ። ስክፍታ ኣውፅያትኒ እምበር ፖለቲካ ይፈልጥ ገለ። ሕጂ መለይ ብኸምኣ ተሪፋ። ኣነ ሓንቲ እየ ንሳሪና፣ እሱ ግን ኣሕዋት ክለዋ ኺላኒ። ሓምበሊ ኢለ፣ ምስተን ካልኦት ከማይ ድኸዳ። ብጣዕሚ ፅቡቕ። እንዳተመለስኩ እንዳመፃኹ ቀፂለ ንሜዳ ወፅየ። ሽዑ ኣሜሪካ ዑደት ምስ ከድኩ፣ ምስ ከድኪ፣ እወ። ፅገ ክትመፅእ እያ ምስ በልዋ ኣይኣመነትን። ኖ፣ ፅገ የላን ብሂወት። ክንደይ ዓመት ድዩ ኮይኑ? ክትህሉ ትኽእል ኢና ኢላቶም። ኖ፣ ኣላ ክትመፅእ እያ ንብለኪ ኣለና። ምስ ተራኸብና ሽዑ በቃ ክነግረካ ኣይክእልን እየ ዝነበረ ታሕጓስን ብኽያትን ተሓዋዊሱ ገለ። ሲል ክሳብ ሕጂ ብሓንሳእ ኢና ንሕክምና እያ ከይዳ ዘላ ኣሜሪካ እምበር ኣብዚኣ ትቕመጥ። ኦኬ፣ ፅቡቕ። እንታይ እየ ዘኪርክኒ፣ ኣብዚ ዝሓለፈ ቅንያት ሲ ብዛዕባ እዚ ሸው እዚ ከነዳልዎ ምስ ተባሃልና ገለ ካብ ስራሓት ከተመሊሰ ስሪኦም ነይረ። ንገለ ነገር ክሕግዙኒ ኢለ። ሕጂ ትማሊ ትብል ፊልምኹም ስሪእ ነይረስ ግርማይ እቲ ወዲ ሰርጌንቲ፣ ኤርሚለ ማለት እዩ። እወ። ምስቲ ዓርኩ ኮይኖም ሲ ከምኡ ዕሉል ነይሮም። ስምዓኒ ዶ ናፅነት እንዲያ ኣትዩ? እወ። ስምዓኒ ዶ ሕጂ መፂኦም ስታኹምኩም ሜዳ ዘይወፃኹም ተኢሎምናስ እንታይ ክንብሎስ ኣይጠዓመናን። ኣይጠዓመን፣ ብጣዕሚ ሲኢኑና። በቃ፣ ከምዛ ናተይ ማለት፣ እሶም ብጣዕሚ ሲኢንዎም። ኣነ ተሰኪፈ። ስለዚ ሲ፣ ብኸምኡ ዝወፀ እውን ብዙሕ እዩ ማለት እዩ። ምስ ሃኒ፣ ምስ ራኪቱ፣ ምስ ጓልኪ እወ። ኣብ ስራሓት ገለ መለ ብዙሕ ኣይረኣኹን ኣለኹ። እወ። ዘይወፀ ኣሎ ድዩ ወላ እንታይ እዩ? ከመይ ዘሎ? ሕጂ ደይወፀ፣ ብሕጂ ዝወፅእ ኣሎ። ኦኬ። ቅድሚ ሕጂ ግን ሰሪሕና ይንፈልጥ ኢና። ኣጋጣሚታት እዩ። ሰሪሕና ይንፈልጥ እንካ ኣይኮነን። እወ። ኣብቲ ፖርሽን ዝወሃበና ኣነ ንሳን ዘይተራኸብና ኣሎ ኮይና እምበር ሰሪሕና ኢና ከዓ እኳ። እወ፣ ኣብ ሻበላላ ናይ ሕማመይ ክሰርሕ ከለኹ ምሳይ ኣላ፣ ምስቶም ስፖርታውያን ቆልዑ። ስፖርታውያን ቆልዑት። ኣብ ትማሊ ሰይቲ ኢርሚለ እያ። ሰይቲ ወዲ ኣቦይ ሰርጌንቲ ኮይና እወ፣ ሰሪሓ እወ። እያ። ኣብ ካልእ እውን ገለ ዝሰርሓታ ኣላ ንእሽተይ። ግን ኣብቲ ክሳይ፣ ኣብቲ ዲያሎግ ገለ ኣይተራኸብና ክሳብ ሕጂ። እወ፣ ክልቴኽን ኣይተራኸብክን። እዚ ሕጂ ንሰርሓ ዘለና ስራሕ ግን ኣላ ሓንቲ እንተወፂኣ ማለት እዩ። ማለት መዓስ ትወፅእ ግዜ ኣይፈልጣን እየ። ብሓንሳእ ዝሰራሕናያ ስራሕ ኣላልና። ብሕጂ እውን ከምኡ ዓይነት መደብ ኣለና ክንሰርሕ ብጣዕሚ ማለት ፅቡቕ። እዩ። ሕጂ ብዘይ ቀልዓለም ናይ ብሓቂ ኣብቲ ሞያ ትሕግዝያ ዶ? ማለትሲ፣ ክሓልፍ ኣለዎ ትብልዮ ሜሴጅስ? እወ። ኣነ ዶስ ኣይትደልይን ኢኺ ተዋሳኢት ገለ ክትከውን? ኖ፣ ኖ፣ ኣነ ካብ መጀመርያ ፀቒጠላ እየ። ምኽንያቱ ብንእሽቶ ከላ ሒዛ ናበይ ተብል ኣላ እንዳረኣኽዋ እየ ከይደ። እንታይ ክትኮኒ ሃኒት? ምስ ዓበኺ እንታይ ክትኮኒ ኢኺ? ተዋስኦ። ተዋስኦ እያ ትብል። ሕጂ ገዛና ከዓ ከምታ ትፈልጣ ተዋሳእቲ እዮም ዝመፁኒ፣ እወ። ደረፍቲ እዮም ዝመፁኒ። እንዳ ዜና ጋዜጠኛታት ከዓ ትፈቱ፣ ጋዜጠኛ ክኸውን እየ ከዓ ትብል ሓንሳእ ሓንሳእ። ምስኡ ጥራይ ስለ ትኾነት ሌላኣ፣ ሕጂ ምስ ዓበየት እዚ ሞያይ እንዳፈለጠቶ ምስ ከደት ማለት እዩ። ሳዋ ከይዳ ተማሃሪት ኮሌጅ ናይ ዓዲ ቀይሕ ኮይና ገለ ኣብ ዓዲ ቀይሕ ኣነ ዘይፈልጦ ስራሓት እያ ትሰርሕ ነይራ ክነግረካ። ኦኬ። ከድንቕዋ ማለት እዩ። ጓለይ ኢለ ደይኮንኩሲ ኣነ ይፈልጦኒ ሕጂ ትገብሮ ራሄል እኮ ገለ እዮም ድብሉ። ሕጂስ እዋ እዛ ጓል ፅቡቕ ተስፋ እዩ ዘለዋ ማለት እዩ ገለ። ሕጂ ኣነ ከም ካልእ ህዝቢ ኮይነ ከም ካልእ ተዓዛቢ ከም ኦዲየንስ የድንቓ። ብጣዕሚ እየ ዘድንቓ። ምኽንያቱ ሓደ ቆላቢት እያ፣ መንበቢት እያ፣ ንዓይ ትበልፀኒ ብልጫታት እውን ኣለዋ። ኣነ ዋላ በቲ ተመክሮን ስራሕን ይብለፃ እምበር እቲ ብልጫታት ናታ ከዓኒ መፅሓፍ ተንብብ ልዕሊ ኩሉ። ከምዚ ስቶሪ ናህና፣ ከምዚ ታሪክ ናህና ናይ ኤርትራ ገለመለ ታሪክ ገድልና ትፈልጥ። ገለ ገለ ዝረሳዕክዎ ሲ ትነግረኒ ከማን፣ ዋላ ዓመተ ምህረት ትነግረኒ፣ ኣበይ ተኻይዱ ትብል ትነግረኒ፣ እቲ ቦታታት ገለ ዝሓለፈ ትነግረኒ። ኣብዚታት ሕጂ ብዙሕ ብልጫታት ኣለዋ። ሕጂ ኣብቲ ናይ ኮሜዲ ናይ ምስራሕ ገለ ግን ናታ ውሽጣዊ ተውህቦ እውን ጸኒሕዋ እዩ። ጸኒሕዋ። እወ። ምክንያቱ ጠፍጢፍካ ክተምጻሉ ይትኽእል ኢኻ ንሰብ። ናቱ ውሽጣዊ ክእለት ክህልዎ ኣለዎ። ራሕሲ እንደረኣየ ናብ ጓል ክውን ክሰግር ኣሎ ትርኢ ኣለኹ። ናብ ራሕሲ ሰጊር ሕጂ ራሕሲ ኸዓ ትርኢ ኣለኻ ከመይ ከም ትገብር ዘላ ኣብ ተዋስኦ ዓለም። ክትበልፀና እያ ማለት እዩ። ሳብካ ዳይረክተር ክትከውን እያ ማለት እዩ። ሕጂ ይሕግዛ እንደ ምሕጋዝ ክትሓጋገዝ ከለካ ግን ከም ኣደን ጓል እንደይኮነስ ከም መሳርሕቲ። ሕጂ ስክሪፕት ሒዘ እንድሕር ኣለኹ ኣነ ናተይ ካልእ ፖርሽን ዝሃቡኒ እስኪ ሃቢ ክሪኣ ኢላ ጣዕ ኣቢላ እያ ትሪኣ ቀልጢፋ። እወ፣ ትሕዘልኪ። ኣብቲ መፅናዕቲ ትሕግዘኒ፣ ትሕዘለይ። ኣብቲ በሃላ ከምዚኣ ተትገብራ ኣይምሓሸን፣ እታ ክዳን ደኣ ከምዚኣ ተትኸውን ኣይምሓሸን ገለ ትብለኒ። ኣብቲ ርእሲ ኣነ ዝፈትዎ ከምኡ ከምፅኦ ዝደሊ ሲ እሳ እውን ትውስኸለይ። ኣነ ከዓ ንዓ ከምኡ ብላ። ኦሮማይ ሕጂ ከም ኣደን ጓል ዘይኮነ ከም ናይ ሞያ መሳርሕቲ ኮይንና ኢና። ብጣዕሚ ፅቡቅ። ሕጂ ንዓይ ኣበይ ዓበይ ብልጫ እዩ ንዓ። እወ። ንዓይ ኣበይ ትሕግዘኒ ሕጂ ድሕሪ ዓዲ ቀይሕ ኮሌጅ ምባላ ከዓ ስማፕ ወዲኣ እያ። 2 ዓመት ተማሂራ። ስማፕ፣ ኦኬ። ስማፕ ወዲኣ ሕጂ 6 ወርሒ ናይ ወዲ ኳዳ ተማሂራ። ሕጂ ኣብዚ እንታይ ትሕግዘኒ ንዓይ መስለካ? እቲ ዳይሬክቲንግ፣ ኣብ ዳይሬክቲንግ እንታይ እንታይ ክግበር ኣለዎ? ስእልታት፣ ሕብርታት፣ እቶም ብተመክሮ ተሃኒፆም ፅንሑ ናትክስ ብተመክሮ ተፀንሐ ሲ ፍልጠታዊ ነገር ብፍልጠት፣ ከኣሳ፣ ያ። እወ፣ ብርሳሲ ዓይናይ ሕብሪ እንታይ ኣበየናይ እዋን ክኣቱ ኣለዎ? እዚ ክሊፓት ደረፍቲ ዝደርፍዎ ገለመለ ኩሉ ምስኣ ኮይነ እየ ዝዛተየሉ። እዚኣ ስታይ ስለ ዝኾነት እያ ከምዚኣ ኮይና። ስለምንታይ እዮም እዛ ብርሃን ከምዚኣ ገይሮማ? ስለምንታይ እዮም እዛ ፀልማት ከምዚኣ ገይሮማ እንዳበልኩ እየ ደምስምሳ። ትነግረኒ። ኣብዚታት ሕጂ ንተሓጋገዝ። ብጣዕሚ ፅቡቅ። ብጫታት ኣለዋ። ሜክኣፕ ባዕለያ ትገብረለ ዋላ እዚ ሕጂ ማዕለ ዘለኹ ሜክኣፕ ኩሉ ናይ ሜክኣፕ እሱ እዩ። ቁኖ ባዕላያ ኩሉ ኩሉ ብኢዳ እዩ። ኦኬ። ሕጂ ኣብታ ገዛ ኢና ዘለና ኩላ። እታ ፖርሽን ጥራይ ትመፀና ብደገ። ኩላ መሊኣ ዘላ። ብደገ ጥራይ ትመፀና። ወላ ብሞባይልክን እውን ሰልፊ ጌርክን እንተተሰኣልክን ስእልቲ ፊልም ክትከውን እያ። ሕጂ ራሕሲ ሪኢኻ ኣለኻ ሜክኣፕ ገብር ኢላ ልሕምጥ ትውዕለና ኣላ። ብጣዕሚ ፅቡቅ። እስኪ ኣብቲ ናይ ሞያና ሕጂ ፅቡቅ ነገሩ እንዲ ክትሕብርኒ ፀኒሕኪ ኣብ እስኺ ንራሄል ከም ኣዲኣ ጥራይ ዘይኮነሲ እቲ ዝዓበየ ከምቲ ንኩላህና ኣደ ትኾንና ማለት እዩ እቲ ሞያ። ኣብ ፀሓፍቲ ኣብዚ ሕጂ ዘለና ፀሓፍቲ፣ ኣለይቲ፣ ተዋሳእቲ ገለ ዘለና ሲ እቲ ዝዓበየ ካባኹም ካብ ኣያታትና ገለ ክንወርሶ ኣለና ትብልዮ ነገር ሲ ኣይናይ እዩ? እቲ ዝዓበየ ካባና ክትወርስዎ ቀዳምነት ኢለ ዝሓስቦ ኣነ ዲሲፕሊን። ዲሲፕሊን ተዘይብልካ ኣብቲ ሞያ ስነ ስርዓት ተዘይብልካ ነቲ ሞያ ክትሕዞ ኣይትኽእልን ኢኻ። ተረዲእካኒ? ጥራይ ኣብ ስክሪን ተራኢኻ ስጋዕታ ትሰኣል፣ በቲ ዝበሉኻ ከይድካ ማለት ኣይኮነን። በቲ ዝወሃበካ ስራሕ ቅድሚ እታ ስእሊ ምምፃእ እኮ ፕሮቫ ኣሎ። ፕሮቫ እንድሕር ክትገብር ኮንካ ግዜኻ ከተኽብር ኣለካ። ሕጂ መብዛሕትኡ ትፈልጥ ኢኻ ንስኻ። ዓበይቲ ልክዕ ኣብ ግዜና ብጣዕሚ ቅድሚ ፍርቂ ሰዓት ከማን ድመፁ ኣለዉ። ብጣዕሚ ሻርፕ። ቅድሚ ርብዒ ሰዓት ኣብ ግዜና ንርከብ ዓበይቲ ተዋሳእቲ ብሙሉእና። እቶም ካባና ቁሩብ መናእስና ዝኾኑ ትሕቴና ከማን ፅቡቅ እዮም ዝኸዱ ኣለዉ። ከይዶም እዮም። እወ። እዞም ንኣሽቱ ሰዓት 10 ሓደ ድብለኒ ተዋሳኢ ብቐዳማይ ወይ 1 ሰዓት ክድንጉለኒ ወይ 1 ሰዓት ክቐልጥፍ ኣለኒ ኢልካ። በዚ ኢልካ ኢሉ ሲ እታ ፕሮቫስ ወላ ሓንቲ በይኑ ሒዝዋ ከማን ኣይተረዳእትንን። ምክንያቱ ኣብ ምሳይ ኮይኑ እዩ ዝገብር ዘሎ። ሕጂ ስሒቕና። ሕጂ እዚ ግን ኣብ ኩሉ ንእሽተይ እዩ። ዋላ ንጓለይ እውን ሓራ የውፃእን እያ ካብዚ። ኣብ ግዜ ንበኣስ ኢና ምሳኒት ከማን። ምክንያቱ 4 ተኢሎምኺ 3ን ፍራን ካብዚ ገዛ ክትወፅእ ኣለኪ ይብላኒ። ስጋዕ ታክሲ ትረኽቢ፣ ስጋዕ ገለ ትረኽቢ፣ 5 ጎደል ወይ 10 ጎደል ከ ኣብኣ ትራኸቡ። 4 ኸ ትጅምሩ። ወላ 4ን 5ን ትጅምሩ። እንድሕር 4 ኢሎም 4 ወፂኻ ካብዚ ገዛ ግን ሰዓት 5 እያ ክትከውን እታ ስራሕ ማለት እዩ። ስለዚ ብግዜ ልዕሊ ኩሉ እዞም ንኣሽቱ ክትመሃርዎ ዘለኩም ካብ ዓበይቲ ዲሲፕሊን ናይ ስራሕ። እዛ ዓንቶይ ዘምፃኹልካ ፓፓጋሎ ትበሃል ስራሕ መፅያ። ንሕና ዘይንፈትዋ ዓበይቲ ዘይንፈትዋ ስራሕ መፅያ ሕጂ። ፓፓጋሎ ናይ ድኹማት ስራሕ እዩ ክነግረካ። በዚ ኣጋጣሚ እዚ ክሕልፈሎም ደሊ ነዞም ደቀይ ፓፓጋሎ ናይ ድኹማት ስራሕ እዩ። ከፅንዕ ዘይደሊ ሃካይ ሰብ ግዜኡ ብካልእ ዝሕልፎ ብዛዕባ እቲ ሞያ ዘይግደስ ኣድህቦ ዘይሃቦ ሰብ ፓፓጋሎ ገይረ ክሰርሕ እዩ። ሓንቲ ንዓይ ከምኡ ኢላትኒ ኣጋጣሚስ እቲ ፖርሽን ኣፅኒዐዮ ከይደ ወፅየ ካብ ኣስመራ ንገጠር ከይደ ሲ ሓሚመ መንጎ ተዓቢሰ ቁርብተይ ናይ ክስታይ ፀገም ኣለኒ። ወይ እዛ ክስታይ ሲ ከየፅናዕኳ ከዓ ተዓቢሰ እንዴስ ምርኣይ ስኢነዮ ገለ ኢለ። ዋይ ፀገም የለ፣ ፓፓጋሎ ገይሮም ኣኹልስ ኣኹልስ ከብሎ እንዲዮም። እንታይ ምኹላስ ማለት? እና ፓፓጋሎ ጌርኪ ኣቕብል ኣቕብል ከብለኪ እዩ ትብልያ ኢልሃኒ። ኣይብልን ኢለ። ዋላ ጠጠው በሉ እምበር ኣይብልን። ተማዊተ ኣነ ከፅንዐ ኣብ ሙድ ኣትያኻ ክሰርሕ። ሕጂ እቲ ፓፓጋሎ ስራሕ ስራሕ ፍሉጥ እዩ። ኣብ ስክሪን ትሪኦ እንተኾንካ ፓፓጋሎ ተቐቢሉ ዝዛረብ ሰብ ፍሉጥ እዩ። ብሙድ ኣብ ውሽጡ ኣፅኒዑ ዝዛረብ ሰብ ከዓ ፍሉጥ እዩ። እቲ ስምዒት ስለ ዘየለ ደጋማይ ምዃኑ ነዚ ዲሲፕሊን እዚ ሕጂ እንተሒዞሞ እዞም ንኣሽቱ ፅቡቅ ትቕፅሉ። ተደይ ኮይኑ ግን መቐፀልታ ይብሉን ማለት እዩ። እቲ ሞያ ክትጠልቕ ክትክእል ኣለካ፣ ክትሞተሉ ኣለካ ነቲ ሞያ። ተዘይሞይትካሉ ግን ቻው ኣይናትካን እዩ ማለት እዩ። ካልእ ሞያ ከዓ ምሓዝ ሕሸካ። ብልክዕ። እዚ ሕጂ ዝግበር ዘሎ ስራሓት፣ ስራሕ ዘሎ ፊልምታት፣ ዝሓልፍ ዘሎ ሸዋት፣ ዝኾነ ነገር ሲ መን ቀላሲ እዩ ትብል? እቲ ሰራሒ ድዩ ወይስ እቲ መዋሊ? ብልክዕ እቲ መዋሊ እምበር ፅጌ። ኣብዚ እዋን እዚ ሲ እቲ ወላ ኣብ ናይ ስነ ጥበብ ናይ ደረጃ ስራሓትና ምስ ናይ ቀደም ክረኣዮ ከለኹ ይጎድል ኣሎ ኢለ ክሓስብ ከለኹ ኣነ እቲ ምኽንያት ንሱ እዩ። እቲ ስነ ጥበባዊ ናይ ብሓቂ ናቱ ጥበብ ኣይኮነን ዘንፀባርቕ ዘሎ። እቲ መዋላይ ሓንቲ እዚኣ እያ ትብላዕ ዘላ ኢሉ ይሓስብ፣ ከምዚኣ ጥራይ ኣዳልወለይ ይብል። ሰብ ይሱ ከዓ ንክነብር ሽዑ ሳርቫይቭ ንክገብር ከምአን ዓይነት ስራሕ ሽዑ ረፒቴሽን ንሞት ተደጋጋሚ ኸውን። ሕጂ ኣነ መጨረሽኡ እቲ መዋላይ እዩ። ለክዓና እሱ ይኮነ እንተትብለኒ ነርካ ሕጂ ምመለስኩልካ ነይረ። እሱ እዩ ስለ ዝበልካኒ እውን ኣነ እውን ኣቕበላ እየ፣ ምክንያቱ መዋሊ እዩ ዝቕልሳ ዘሎ። እሱ እዩ ዝቕልሳ ዘሎ። ካብ ስኺ ካብ ትመፅዮ ኣብቲ ሞያ ካብ ዝጀመርኩሉ ስራሕ ኩሉ ገለ እዋን ከዓ ኣለዎ ከዓ ኢፌክቲቭሊ ተጠቂመሉ ትብለዮም ግዜ ገለ ኣለዉ። ክሳብ ሕጂ ክትዕቅንዮ ከለኽስ እቲ ቴምፖ ናይ ኣካይዳ ናይ ስራሕና ከመይ ንጓዓዝ ኣለና ኢልክ ትሓስቢ? ክንምንታይ ተጉይምና ዶስ ከመይ ትዕቅንዮ እቲ ኣብቲ ኣሰጋጉማ ብስለት ናይ ተዋሳእቲ ምርካብ፣ ዓቕሚ ናይ ተዋሳእቲ ምህላል ገለ ብጣዕሚ እየ ዝሕጎስ። ኣፍሪና ኢና ከም ሓቂ። እዛ ዝብለካ ዘለኹ ዲሲፕሊን ተተሓዊሳታ እያ ግን። ኣብዚ ሃገር ሓደ ከይጠቐስኩዎ ክሓልፍ ዘይደሊ ኣብ ከምዚ ኣጋጣሚታት ኤፍሬም ወዱ ኻዳ፣ ኤፍሬም ወዱ ኻዳ መምህር ኤፍሬም ማለት እዩ። እንተ ብጣዕሚ እየ ዘድንቖ፣ ብጣዕሚ እየ ዝፈትዎ፣ ብጣዕሚ እየ ከዓ ዘድንቖ። ምክንያቱ ተማሂሩ ትምህርቲ ዘሕልፍ ሰብ ቀሊል ኣይኮነን። ናይ ብሓቂ። እዚ ኩሉ ተዋሳኣይ ፈሪዶ ኣሎ። ብመገዲ ኤፍሬም ወዱ ኻዳ እዩ ተበልኩኻ ኣይከነንኩ። ብምሉኡ ብወዲ ኻዳ ዝሓለፈ ከዓ ፅፉፍ ተዋሳኣይ እዩ። ደገ ምስ ከዱ እዮም ዝበላሸው ደለዎ እኮ። እዚ ፓፓጋሎ ገለመለ ኣብ ደገ ምስ ከዱ እምበር ኣብቲ ስክሪፕቲን ዝበሃል ኣብቲ ራይቲን ኣብቲ ኣክቲን ገለመለ ኳዳ እንድሕር ኣሕሊፎም ብመንፊት ብዓይኒ መንፊት ደትፈልጥ ብዓይኒ መንፊት እዩ ዝሕልፎም ኳዳ። ሕጂ ሕጉስቲ እየ፣ ናይ ብሓቂ ሕጉስቲ። ብዙሓት እዮም ፈርዮም፣ ብዙሓት እዮም ፈሪኹም። ዋላ ንስኻ ከማን ምስኦም ኢኻ ንእሽተይ ስለ ዝኾንካ ማለት እየ። ልክዕ። ብዙሓት እዮም ፈርዮም መንእሰያት፣ ደቂ ኣንስትዮ ደቂ ተባዕትዮ። ሕጂ ቁሩብ ኣብቲ ዲሲፕሊን ናይ ምባል ከማን ናይ ምኽባር ግዜ ጥራይ ደይኮነ ከማን ኣብቲ ናይ ኣሰራርሓ ንኣብነት ሕጂ ናይ ገጠር ትዋስእ ኣለኻ እንዳበልካየን ደቂ ኣንስትዮ ብፍላይ ክነቕፈን ዝደሊ ኣብዚ ሻዶው ገይረን ገሊአን ስወረ ፀጉሪ ዓይኒ ገለ የልግባ። ብቐዳማይ ከይረሓቕኩ 20 ሰነ ከምዚ ደርፍታት ነይሩ፣ ከምዚ ዶክሜንተሪ ገለ መለ ገለ ዘቕረብዎ። እቶም ወዳት ፅቡቕ፣ እተን ኣዋልድ ሻደወንን ፀጉረንን እንታይ እየን ዝገብራ ዘለዋ? ናይት ክለብ ድየን ክሰርሓ መፅየን? ናይ 20 ሰነ እየን ክምህራ መፅየን። ናይ 20 ሰነ ዘይትኸውን መዓልቲ ኣላትና ድያ? 20 ሰነ እኳ ፆምካ ኢኻ ትውዕል። ፆም እኳ ኣላታ ስጋዕ ሰዓት 1። ካብ 18 19 ሰነ እኳ ከቢድ እዩ፣ ረዚን እዩ። ኣይንበክን ኢና፣ ኣይንሓዝንን ኢና። ብኣታቶም ሕጉሳት ስለ ዝኾንና ውሽጥና ግን ንበኪ፣ ውሽጥና ግን ነብዕ እዩ። ከምኡ ስለ ዝኾነ ረዚን መዓልቲ ስለ ዝኾነ ብዓብዩ ኣነ ስነ ጥበባዊት ኮይነ 20 ሰነ ስርሒ እንዳተባሃልኩስ ነዛ ኩሕሊ እዚኣ ተሪፋትንስ እንታይ ትተርፈኒ? ሕጂ ብፍላይ ኣብ ደቂ ኣንስትዮ ደሎ ናይ ዲሲፕሊን ውፅእ ምስ በልካ ከምዚ በዓል መምህር ወዲ ኳዳ ካልኦት እውን ይህልዉ ኮኑ ኣነ ዘይፈልጦም ገለ ዘፍረይዎም ተምሃሮ እንዳተሓጎስካ ከለኻ ብዲሲፕሊን እንድሕር ደፍርስኦ ኮይነን ግን ናይ ብሓቂ ኢኻ ተስፋ ትቆርፅ። ሓንሳብ ሓንሳብ ገለገለ ከዓ ኣዝየን ንፉዓት ንዓና ሪአን ድኸዳ ድበልካየን ድሰምዓ ንሕና ድኣዘዝናየን ድገብራ ከማን ብዙሓት እየን። ኣነ እንታይ ኢለ ይሓስብ ፅጌ ኣብ ርእሲ ዘለዋ ክውስኸልኪ፣ እቲ ርድኢት ናይቲ ሞያ እዩ ዝጎድል ዘሎ ማለት እዩ። እወ። ማለት ሲ ኣነ ኣብቲ ስክሪን መፅስ እንታይ እየ ክሸይጥ ደልየ ዘለኹ? ፅባቐ ድየ ክርኢ መፅየ? ኣይኮነን። እሱ ዘይምፍላጥ እዩ። ዘይምፍላጥ እዩ። እሱ ኣይፈልጥኦን እየን ዘለዋ። ሕጂ ሰን ገለ ገለ ኣዝየን በሲለን ኣለዋ። ኣነ መቸም ብገለ ውሕዳት ሰባት ብፍላይ ኣዝየ ሕጉስቲ እየ። ተስፋ ኣለወን፣ ክትከኣና እየን ኢለ ይፅበ። ተመሊኦን ጥዕና ጥራይ ይሃበን። ኣሜን። ኣብተን ዝበዝሓ ደቂ ኣንስትዮ ግን ይፈርሰኒ ኮይኑ ብዙሕ ነገር ይፈርሰኒ። እወ፣ ከምዛ ንዕልና ዘለና 20 ሰነ ሲ፣ ኣብ 20 ሰነ እንታይ ክግበር ኣለዎ፣ እንታይ ክትክደን ኣለዋ፣ እንታይ ክትምሸጥ ኣለዋ፣ ሁማን ሄር ተዘይገበረት እንታይ ትርጉም፣ እንታይ ይጎድላ ኣብ 20 ሰነ? ግድነት ሁማን ሄር ክትገብር ኣለዋ፣ ግድነት እዚ ፅፍሪ ግሉ ገለመታት ክትገብር ኣለዋ። ኣብዚታት ኢኻ ሕጂ ብዙሕ ክንዛ እዚ ሕጂ ብዙሕ ከምዛ ድዕለካ ዘለኹ ንእሽተይ ዘይኮነ ብዙሕ ክዕለሎ ክፅቀጦ ዘለዎ ነገር እዩ። ሕጂ ንሕና ጥራይ ዘይኮንና ጎስጓስ ንህዝቢ ንጉስጉስ፣ ንሕና ነንሕድሕድና ክንጓሳጎስ ክንክእል ኣለና። ሞያውያን ስለ ዝኾንና ከዓ በቲ ሞያና መሰረት ጌርና ንጉስጉስ ነንሕድሕድና። ሽዑ እቲ ናይ ሓቂ ብውሽጢ ዝሰርሓሉ ነቲ ሞያ እኳ ክቕፅል እዩ። እቲ ውሽጣዊ ዘይብሉ ግን ክእለ እዩ፣ ከልግስ። ስለዚ ንደቅናስ ከምዚ እየ ከመሓላልፈሎም ዘለኒ። ሓንቲ ተሓተካ ደልየ ምስካ። ሄኖክ ዋሪ ክትበሃል ከለኻስ ዋሪ ስለ ዝነበርካ ኢኻ። ብንእስነት ሓሊፍካ እዞም ሕጂ ከምዚ እንታይ እዮም ዝበሃሉ? ፊዮሪና፣ ፊዮሪና ገለ ዝበሃሉ ዘለዉ ንኣሽቱ ደቅና እሶም እዮም። ሕጂ ኣነ እንታይ ይብል መስለካ? ስለምንታይ ኢኹም እቶም ዋሪ ኮንኩም ዝሓለፍኩም ሲ ምስ ዓበኹም ዓበይቲ ጥራይ ትኾኑ? ነቶም ድሒሮም ድመፁ ዘለዉ ህፃናት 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 ሲ እንታይ ኮንኩም ኢኹም ክትምልምልዎም ዘይከኣልኩም? ንዕኦም ድኸውን ስራሓት ገለ ዳይ እንደቕረብና ዲና? እወ፣ እንታይ ድዩ ፅጌ ኣሎ ከምዚ ሕጂ እቲ ናይ ምምልማል ገለ በዓል መምህር ኤፍሬም ክሳብ ሕጂ ይገብርዎ ኣሎ፣ መምህር ኤፍሬም ፈቃዱ ማለት እዩ። ኣብኡ ሓጊዝና ይንብል ኢና፣ ብዓቕምና ገለ ነገር ከነበርክት ንሓስብ ኢና። እቲ ስራሓት ናይ ንኣሽቱ ግን ሓደ ካልእ ዓውዲ እዩ። ክንረዳድአሉ ዘለና ሲ ኣብ ግዜ ዋሪ ከለና ናይ ንኣሽቱ ኮሜዲታት ንሰርሕ ነርና፣ ብመምህር ኤፍሬም ተዳልዩ ዝወሃበና ነበር። ሕጂ ምፅእ ኢለ ኣነ ከምዚ ኢለ ናይ ቆልዑት እዮም እሞ ንቆልዑ ዝኾን ኮሜዲ ስኢልካ ይፍጠር ማለት ኣይኮነን። ኣዝዩ ዝኸብድ ከማን ገርመ። ሕጂ ንፈርሖ ኢና፣ ማስ እቲ ሞያ ከይነባላሽወሉ ንብል ኢና፣ ክኢላታት ናቱ ከዓ ኣለዎ ኢልና ንሓስብ። እወ፣ እሱ ደኣ ሓቅኻ እንዲኻ፣ ግን እንዳጎደለ ስለ ዝኸይድ ዘሎ ከይተህስስዎ እምበር ኣሎ። በዓል መን እዩ ሽሙ? ተስፋይ፣ እዚ ናይ ቆልዑ። ተኽለ። ተኽለ፣ መምህር ኤፍሬም ኣሎ። ኣነ ፈለጠ እሳቶም ከም ዘለዉ። ግን እሳቶም ጥራይ እንድሕር ኮይኖም ከዓኒ ተካእቲ እኮ ክረኽቡ ኣለዎም እሶም ከዓ። ወይ ኣብ ጎኖም ኮይኑ ዝሕግዞም ከዓ ክረኽቡ ኣለዎም። ሓቅኺ፣ ከምኡታት ኣለዉ። ሕጂ ንኣሹ ከዓ ኣለዉና፣ በዓል ቶማስ ዝበሃሉ ከዓ መፂኦምና ኣለዉ። ገለ ከምኡታት ከዓ ዝዓብዩ ከዓ ኣለዉ። ኩሉ ግዜ ሰብ ነባሪ ኣይኮነን። ሓቅኺ፣ ሓደ እናተክኦ፣ ሓደ እናተክኦ ክኸይድ ኣለዎ። ኦኬ። ፅጌ፣ ደጊመ ደጋጊመ ብሽም ኣብ መላእ ዓለም ኮይኑ መደብና ዝከታተለና ዘሎ ተዓዛቢ ዕድመ ኣኽቢርኪ ዘለኪ ተመክሮ ናይ እቲ ነዊሕ እዋን ናይ ስራሕ ከተካፍልኒ ፈቃደኛ ኮንኪ ምምፃእኪ እንዳመስገንኩ፣ ንኦዲየንስና በዚ ኣጋጣሚ ንእሽተይ ሓፂር መልእኽቲ ዕድል ክበኪ፣ ሰላም ክትብሊ እዩ። ኦኬ። ከምዚ ዝበልካዮ፣ ከምዚ ኢልካ ተራኺብካ ይህን ምሂን ክትበሃል፣ ብፍላይ ንሞያና ዝምልከት፣ ንባህልና ዝምልከት፣ ነቲ ሕብረተሰብና ዝምልከት፣ ንስነ ምግባር ንዝወለድናዮም ወለዶ ዝምልከት፣ ንኩሉ እዩ ዝምልከት እዚ ሕጂ። ምክንያቱ ኣብ ደገ ደሎን ኣብ ወፃኢ ዘሎን ሓንቲ ኢና። ዋላ እቲ ደገ ደሎ ከማን ንክነብር ኢሉ ንእንጀርኡ ኢሉ ዝቕመጦ ዘሎ ሃገር ደኣ እምበር፣ እታ ባህሉን ልምዱን ኣብዚኣ እያ። ደቁ ብከምዚ ናህና ባህሊ ከዕብዮም እዩ ዝደሊ። ፈልጥ እያ። ስለዚ በዚ ኣጋጣሚ እዚ ነንሕድሕድና እንዳተዋሃድካ፣ ባህልኻ ከየጥፋእካ፣ ንኣብነት ገለገለ ባህልታት ኣሎ ሕጂ ከይንወዓልካ ደኣ እምበረ ሓድሽ ዝመፀና ዘሎ ባህሊ ኣሎ። ኣነ ኣይቅበሎን። ሓቅኻ እንዲኻ። ክዝርዝረልካ ዶ? ከይርስዓ እንደ ፈሪሐ ነይረ። ሕጂ ንኣብነት ስነ ጥበበኛታት እየን ከዓ ዝገብሮ። ካልኦት ዝገብሮ ሰብ የለን። እዚ ኣብ መርዓታት ሕጂ ቤቢ ሻወር ኢልካ ምምፃእ፣ ናይ እቲ ቆልዓስ ቅድሚ ምውላዱ ኣዴታትና ክዛረባ ከለዋ ኣዴ ማርያም ድሕቆፍ ቆልዓ ሃበኒ እየን ዝብላ። ስቲል ንሕና ማን ከምኡ ክንብል ኣለና፣ ምክንያቱ ፍጡራት ኢና። ኣክንዲ ከምኡ ቤቢ ሻወር ኢልካ ኣለዎ። ክምርዓዋን ክሕፀያን ከለዋ ርኢናዮ ደይ ንፈልጥ ምቕንጣጥ ተባሂላ ትፅዋዕ ኣላ ሓንቲ። ምቕንጣጥ ግን ኣነ ምቕንጣጥ ዝፈልጣ ዋላ እንተዘይቀንጠጥኩ ብዕድመይ ቀልጢፈ እንተዘይርከብኩላ ወፅየ ንሜዳ ንእሽተይ ከለኹ ስለ ዘርከብኩላ ምስ ኣሕዋተይ ግን መቐንጠጥ እንታይ ይግበር ኩላ ኣይትፈልጣ። መርዓት መኾንብያ ገይራ፣ መሓዙት መሰብ ሒዘን፣ ጓይላ እናተፃወትካ፣ ኣብ ቀፅሪ ገዛውትኻ ኩሉ ነገር እንዳገበርካ ጓይላ ትፃወት። ኣዴታትካ ብውሽጢ ሃንዛን ሕምባሻን የፅንሓልካ። ሕጂ ምቕንጣጥ ተባሂለን ደምፃ ዘለዋ፣ ኣነ እንድዒ እዚኣ ሲ ክእርምኦ ኣለዎ፣ እንታይ ገለስ ገብራ ኣለዎ እየ ድብል። ምቕንጣጥ ተባሂሉ ኮክቴል ይግበር፣ በዚ ቺክን፣ በዚ ተራእዩ ዘይፈልጥ ነገር ኣብ ባህልና ንኩሉ ነገራትካ ወላ እዚታት ሕጂ እዋን ኩሉ ነገር ሲ ኣብቲ ሕብረተሰብና ክእለ ዘለዎ ነገር ሲ ኣሎ። እዚ ግን መን ዝሰርሖ? ንሕና። እዚኣ ጥራይ ድያ። ብፍላይ ከዓ እዞም ንኣሽቱ ሕጂ ተካእትና ኢኹም ንስኹም። ንሕና ክንህሉ ንኽእል፣ ከይንህሉ እውን ንኽእል። ኩሉ ሰብ ሓላፊ ስለ ዝኾነ ብከምዚ መሰረት ነቲ ሕብረተሰብ ኣነ በዚ ኣጋጣሚ እዚ ከመሓላልፎ ዝደሊ። ብጣዕሚ ፅቡቅ። የቐኒለይ ከዓ ንኩሉ ተዓዛቢ ከዓ የቐኒለይ። Thank you ፅገየ። ደጊመ ደጋጊመ ኣብ መላእ ዓለም ኮይንኩም መደብና ትከታተሉ ዘለኹም ክቡራትን ፍትዋትን ተዓዘብትና፣ እዚ ትዕዘብዎ ዘለኹም ዋካ ቲም እዩ። ኣብ ዋካ ቲም እዛ ትዕዘብዋ ዘለኹም ቶክ ሾው ኣብ ነፍሲ ወከፍ ክልተ ሰሙን ዝተፈላለዩ ዓበይትን ፍትዋትን ዝኾኑ ስነ ጥበባውያን ሒዘን እንዳመፃኹ እየ። ኣብ ዝቕፅል ብካልእ ፕሮግራም ክሳብ ንራኸብ ሰሰናዩ።